ناينا قزي نمار نقحتنا يبر حمقنا خي سعر مهن بلا بلوت مستي فقر نجاجح نغيب مع داين قاعد لبون سترر سكون يلن قرق حك خونيو نبر يا نبر روحنا معدون فلنمامي برقو منفس كنت اسقومي بسبرق ريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشنا مسائنا متحقيقاس سرت بالي مللينا حيلي صان فغري عد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط خينا تفرون تغني. What is his department doing working with the international trade union movement who have very good policy? Leave Niger. We will leave Niger, Senator, but as you know, for the way the world looks at Somaliland. Envoy Mike Hammer meets with Oromo opposition leaders, discusses political challenges. سن كبابيون زركب وررت حيلتات أمحرا نكنات يدالو كم زلو ممح أيانا تاي تخون يا تبلو سلا أقوى بلن ملامن تحويز هنا قربيتو متفل عليهم كاب سجر مرب بمجلجلتي سرعة قرف سخون وعطوات بزوج سحلهم معلتاوي متقعتن أسمع إذا قالسو 3 عامل كشيل 3 عامل وصلت 3 عامل مسألة إرتان منسى لا تجارب أكل عامل مسألة ما نسوي 10 4 عامل دنيا تعيشون تجارب 9% خياني دلاي فتحي دلاي سناي دلاي نهزب سلام تخاتلتنا إذا channel كما يتخونون صبوك تكونوا ناي وتر تمنيتيو لومو ندخلنا كمهرن كنكحن أقداس النزلوا سنة كون زخل زبالكو بزح حبريت حيزمت يلهم أبزا فيديو زيا منجست بريطانيا يوكي مالتيو أب أفريقيا زقبر زلوا متزاف ترى يكونس منجستنا مقيار زتكو ما تاكتيك زارب كلا بايتناتو كتسمعيهم زي تنسواي ويكا فيلمي كونن أبريل تايف زقات أميو أبيني تحجر مهون ما تنهينا رينا أبكرنا أفريقيا ون تمساسالي هيك أنا خمسة لون كزاربو كسمعوا ميهم أمريكا زقات ما زلوا وردت كاب مراحي منيسر مكلخالنا تاكن سمعينا أبي إثيوبيا زقبر زلوا بوليتيكا دي ولا صوتا نخت أبنو دشجر جن نير ترادما ملو بملو أما كان زأتوي زقبر زلوا عندنا كنرينا بدم بتقاومه زقبر زلوا بفلا يمزح جزلوا متفنان بدم نصحات زقبر زلوا صوتا نسوي ون ألا كنبلو نغل نعون كرينا سلازي مجمريا بتي نمجمريا قريبة زلوا خنا خيرنا please like قبرو support قبرو مساي كتسلو let's start with this one now. My Lord, will the Minister not agree that one thing that could make a really big difference to this appalling situation would be a change in regime and free and fair elections? He will have noted that the European Parliament concluded that the last elections were زعبان تاي زارب على زبايتون أباي بريطانيا يو بوقعي كم صف كفنا بالكون يكونن رجيم تشينج قبل سمع كمرة أب هجر أوغندا يتزرب زلزي أب هجر أوغندا منجست نغيرو سرعة نغيرو أبايتون عبد إنجليز يوم تزارب زلو أبناء سليا ويكافولي عتوا غيباونا يكونن حزبك سمع زخليو مليو قزوة سيكونن زي لازم تاي مالتيو إذا تقدم من وي عمتات بدحر مجارجات سر هو زنبرو حجين أبك على تزارب وزلويو كامنتا يستبقسي غزي كتقرم يهم سنيلكم سمعوا زيتي أب على إيرتران خندي عمتات فتينهم زي سلطهم حجي دما أب زحة قرات زعوت وزلو أب قريبيتنا دما كتري ويغمج. He will have noted that the European Parliament concluded that the last elections were neither free nor fair and in fact were violent. And what more can we do to ensure there is this multi-party democracy? And will he find time to meet the outstanding new leader of the opposition, Joel Sessegnoni, who is a brave young politician who deserves our support? بزعبا من رجع أبو غاندا استقبرتي بناي أوروبا حبرة أوروبا تعزبتي fair
ፌር ኤሌክሽን ወይ ካርትዓዊ ከም ዘይነበረ ገሊፆም ስለዚ ኣብቲ ውሽጣዊ ፖለቲካ ናይ ዩጋንዳ ኣቲና እንታይ ክንገብር ንኽእል ከመይ ጌርና ነቲ ዘሎ ስርዓት ኣሊና ንዓና ዘገልግል ስርዓት ክንገብር ንኽእል ቀንዲ መበገሳ ርእስናቶም ድማ ንግብረ ሰዶም ስለ ዝኸልከለት ዩጋንዳ ክዛረብሉ እዮም ፅንሕ ኢሎም ናይ ማ ከመይ ጌረ ከም ዝገልፀ ኸማና ሸጊርኒ ኣሎ ኡጋንዳውያን ሲወድን ወዲ ክምርዖ ኣይንደልን ኢና ስለ ዝበሉ ወይ ጓል ንጓል ክትምርዖ ኣይንደልን ኢና ስለ ዝበሉ መንግስቲ ኣብ ኡጋንዳ ዘሎ ክንቅይሮ ኣለና ምክንያቱ መንግስቲ ኣብ ኡጋንዳ ዘሎ ልዕሊ 30 ዓመት ዝገበረ ሙሰቪኒ ቀደም ገበርዎ ነይሮም ተዝደልይዎ ነይሮም ሎሚ ባይቶ ናይ ኡጋንዳ ዲሞክራሲ ማለት እዩ ብሽምናቶም ባይቶ ናይ ኡጋንዳ ንሕና ግብረ ሰዶም ኣይነፍቅድን ኢና ሃይማኖትና የፍቅዶን እዩ ከምኡ ድማ ባህልናን ክብርታትና ናይፍቅዶን እዩ ስለዚ ነዚ ዝኽልክል ሕጊ ኸነታታቱ ኢና ክብሉ ከለዉ ኣንጻሮም ነቲ መንግስቲ ንምቕያር ነቶም ፖለቲካውያን ኣብ ካልእ ወገን ዘለዉ ከመይ ጌርና ንቕድሚት ከም ዝመፁ ንገብሮም ብወግዕ ድማ ስርዓት ከመይ ጌርና ንቕይር ክብል ፀኒሑ ኢሉ ይሓትት ፀኒሑ እቲ ዘገርም እቲ ተጋጋሞም ከም ዝበልክዎ ስዑድ ዓረብ ግብረ ሰዶም ኣይተፍቅድን እያ ጥራይ ዘይኮነሲ ከሪር መቕፃዕቲ እዩ ዘለዎ ከምኡ ክገብር ዝተረኽበ ኣንጻር ስዑድ ዓረብ ክዛረቡ ብሕማ ይብሉን እዮም ቀጠር ተመሳሳሊ ግብረ ሰዶም ኣይተፍቅድን እያ ኣንጻር ቀጠር ኣይዛረቡን ጥራይ ዘይኮነሲ ፍርቅቲ ናይ ሎንደን ቀጠር እያ ትውንኖ ክለባት ናቶም ን 2-3 በዘን ሃገራት ዓረብ እዩ ዝውነን ቁጠባ ናይ ዓዲ እንግሊዝ ድማ ኤፌክቲቭሊ ዓብይ ሜጀር ኢንቨስተር ናቱን ወይ ብድሕሪ መጋረጃ ዝዝውሮ ገንዘብ ናይ ዓረብ እዩ ኣንጻሮም ግን ከምዚ ኣይዛረቡን እዮም መንግስቲ ክንቅይር ኢና ክብሉ ትብዓት የብሎምን መንግስቶም ከይቅየር እዮም ዝፈርሁ ኣብ ኣፍሪቃ ክኾን ከሎ ግን መልሓሶም 600 ሜትሮ ወርዊሮም ከም ድሌቶም ክዛረቡ ይኽእሉ ስለምንታይ ፅንሒልና ንሪኦ ኢና ንቐፅል እቲ ዝምልስ እንታይ ከም ዝብልካ ክሰሚዕኹም ዝሕቶ እዩ ዝሓትት ዘሎ I thank my noble friend. I would just say that we will work with any government of Uganda. They are important allies, they're members of the Commonwealth, they are doing important work elsewhere in Africa for peace and security. But it is only through having a good, friendly relationship with a country like that we can state how appalled we are at legislation such as this. እንታይ ዝብል ዘሎ እዚ እጂ ናይቲ ኮሚቴ ንኸምኡ ትገብር ኣባል ናይቲ ባይቶ ኮይኑ ናይቲ ኮሚቴ ኢንተርናሽናል ሪሌሽንስ ዝመርእ ኣብቲ ኣካልናታ እዩ እንታይ ዝብል ዘሎ ክምልስ ከሎ ኣብ ኡጋንዳ ዝኾነ ዘሎ መንግስቲ ክንሰርሕ ንኽእል ኢና ንሰርሕ ነርና ኢልና እዚ ሕጂ ገይሮሞ ዘለዉ ኣንጻር ግብረ ሰዶም ባይቶ ናቶም ልክዕ ከም ናቱ ባይቶ ኣብ ባይቶ ይትዛረብ ዘሎ እሱ ባይቶ ናይ ዓዲ እንግሊዝ ንዝገበሮ ባይቶ ናይ ኡጋንዳ ንዝገበሮ ይቕረታ ባይቶ ናይ ዓዲ እንግሊዝ መንግስቲ ናይ ዓዲ ናይ ኡጋንዳ ንክቕይር ይዛረብ ኣሎ ስለዚ ብኻልእ ዘራርባ እቲ ባይቶ ናይ ዓዲ እንግሊዝ ዘይጋገት ዝበለፀ ሞራላዊ ናይ ኣምላኽ ሬፕሬዘንቴሽን ወይ ከዓ ንኣምላኽ ውክልና ዝሃበዩ ኣብ ኣፍሪቃ ንከመሓድር ኢኻ ክትብሎ ትኽእል እንድሕሪ ክልተ ልኡላውያን ሃገራት ማዕረ እንድሕሪ ኮይነን ባይቶ ናይ ኡጋንዳ ንዝገበሮ ክጎስሞ ጥራይ ዝግብኦ ነይሩ እንተኾነ ከኽብሮ ነይርዎ እንተኾነ ኣብ ጉዳይ ናይ ካልእ ሃገር ክዛረብ ኣይግብኦን እዩ ነይሩ ውሽጣዊ ፖለቲካ ናይ ሓንቲ ሃገር ንዑ ዝምልከት ኣይኮነን ንእንግላንድ ዝምልከት ኣይኮነን ካብኡ ሓሊፉ ከዓ መንግስቲ ናይ ኡጋንዳ ንዝገበሮ ኣብ ባይቶ ናቶም ዘዛረብ ምክንያት ኣይነበሮም እዚ ግን ንሕና ሱፐር ፓወርስ ኢና ንሕና ሓያላት ኢና ንሕና ልዕሊ ሕጊ ኢና ስለዚ ንሕና ንብሎ እዩ ዝኸውን ዝብል ኣረኣያ ናቶም ንዘበናሶ ተቀምሉ ትማሊ ክንደይ ሃብቲ ናይቲ ሃገር ዝምዝምዝ ዝነበረ ሃገር እዩ ሎሚ ተገምቲሉ ነተን ሃገራት ነፍሰን ክሃንፃ ዝፍትና ዘለዋ ገይም ዝፃወቱ ዘለዉ እዚ ከዓ unfortunately ኩሉ ግዜ ንሪኦ ዘለና ኢና ነዚ ክንርዳእ ክንክእል ኣለና ምዕራባውያን ሃገራት ኢንግላንድ ንባዕሉ ዩኬ ዝበሃል ቁጠባ ዘንቆልቆል ዘሎ ቁጠባ እዩ ኣብዚ እዋን እዚ እንተዝኽእሉ ነይሮም ቁጠብኦም ከመዓራርዩ ምኻሉ ነይሮም ኣይክእሉን እዮም ንዑ ከመዓራርዩ ስለ ዘይክእሉ እቲ ሱፕሪዮሪቲ ኮምፕሌክስ ዝበሃል ንሕና ልዕሊ ካልኦት ስለ ዝነበርና ከም ናይ ካልኦት ሓይሊ ዝነበረና ኣክት ክንገብር ኣለና ዝብል ኣክንዲ ጉዳይካ ውሽጣዊ ፀገማትካ ቁጠባኻን ካልእ ፀገማትካ ወታደራዊ ዓቕምኻን ከተመሓይሽ ትፍትን ኣብ ካልኦት እናተመጣጠርካ ኣብ ዘይምልከተካ ኣብ ዘይእትወካ ክትዛረብን ክትምድርን ትውዕል ንዖም ርእቶኦም ዝሓተቶም የለን ኢንፋክት ሙሰቪኒ ኣብ ዝቐረበ ዝገበሮሲ ካብ ዩኬ ካብ ኤሮጳ መራሕቲ ኤሮጳስ ኣሰልችዮም ናዮም ኢሉ ብጀካ ብኣፍካ ብላብላ ምባል ቁም ነገር ክገብሩ ኣይንሪኦም ኢና በንፃሩ ቻይና ወይ ራሻ ኣይዛረቡን እዮም ነቲ ዝግባእ ስራሕ ሰሪሖም ዝኸዱ እዮም ስለዚ ምስኣቶም ክንሰርሕ ዝሓሸ ብምባል ገሊፁ ነይሩ ስለዚ ንቐፅል ድሓር እንታይ ዓይነት ታክቲክ ከም ዝጥቀሙ ሕጂ ስምዑ ቅድሚ ሕጂ ፕሬዚደንት ኢሳያስ ነዛ ጉዳይ እዚኣ ተዛሪብላ ነይሩ and so obviously we want to promote free and fair elections at every stage but the government of Uganda is the government of Uganda they are doing great things in support of peace and security in Africa and we support that but this
is an unacceptable regression of freedoms and personal rights. Not only the voice of God. كل ده زارب زلو دما ناي جبر سدوم حقي سلازات تعطويو ساكندي نتجبر سدوم ناب أفريقيا كتوو كم أجندة عبي حزام مخم زلو يزر دعكا سبيت أملا بوغاندا أب سوماليا ما عادش جرالو أب سودان 9 مليون يتأملو زعبوي زاربونيا زعبا جبر سدوم حق زلو وحجر حق نزجبرو أنصار كندي جراوري دوم لا الجدما بزعبو مزرابا يقارسون زحفرن زكرم كوناتاتنا زلو. That needs to be heard. It's the voice of civil society, and I've welcomed the government's. ليزا حتى زي سمعوها زي زربا زي سمعوها. Civil society زبال انتهى الجندة خمسة لون قد فلتوا. It's the voice of civil society, and I've welcomed the government's contribution in the past to the Commonwealth Equality Network. But we can do more, making sure faith voices are heard, making sure trade union voices. What is his department doing, working with the international trade union movement, who have very good policies on this, to influence people in those countries? So it's not just seen as a UK government action, but it's a civil society action that can be appalled at these laws. سمعوا لهم civil society زبحال إزي زي منقستاويات تكالات زبلوهم يوم بساتهم دما exactly نتا أجندا ناي معرابا وعالم زغل قول يوم سلامتاي بمنقدنا الديمقراطية civil society زبحال قال محبرات كونو خلو كالوت زي منقستاويات كالات تفل عليه فورمتات حيزهم كما تخلو زيوم قداي زياتهم تتكيمنا يوكي كم نقبرو زلنا كي تفلتنا بمنقد ساتهم نتهزبس لزغيرو عبيت غرسيان رتيز زهب زلو بمنقد بيت غرسيان غير خل يونيسيف منقد يونيسيف نتتقو زلو يتسألو UNDP كم يقبر أبت دمانا محبر ترادو زبحال زلو دمان السو دمان توم هزبي يتسألو زوم هزبي زياتهم دمان بمولو مابزوان زي نتمنقستي كغيرو يخلوي نتحساب نتهزبي نتي قبر سلوم كم زقبلو كم زقبو من نتمنقستي غيرو زلو حقي كغيرو دما كحجزو يقول سلام تاينو عم كنتك أم زين خلنا بلي زحت زرلو غالب زراربا أب كالو تاجرات منقسنا مجمتال نمنقسنا مقلاي سيستم نمغيار كمي كم زتقامو بقافيز نجرنا زرلو يغني هلا تراينا خن بالخل تزقبرو نجر كنجر كرلو اسكت زملس كان تايكو بلا يجي سمعوا. I think I can reassure the noble lord. I met with our High Commissioner to Uganda this week. And she gave me details of many of the projects we are doing with civil society, with organisation. And some of our overseas development assistance money goes, for example, funding grassroots efforts to shift attitudes on gender-based violence. And there are many واو كلير لغاجرة مسحنت عباي حلافيتنا يوغندا زلا تراخيبا نيرا نسادما اتنحنا نهبو زلنا بروجيكتس بستفل عليه من قدي كما يجير كانت تحساسبانا يسبات ودم سودم دقاس نورمال مخانو كما يجير كاتؤمنهم قوال مسقوال حدار مقبار نورمال مخانو ودي نقوال تقير ود 10 عامات كي بس حقلو قوال تولدس ود قير كما يجير كا نورمال مخانو تؤمنهم ويون قوال تولدتنا ود قير كما يجير كا نورمال تقبرهم أنا كمان دحر قينكم إذا شوق جركم كم زلوا ترايزر دعني. I don't know كندي كباخاتكم إذا كنا تحت زيك ساعة كندي كبيد مخانزر دعنا وي ساعة كندو ناب أفريقيا نخطو وي سعر كم زلوا أبعدهم كم دليتهم فاين أبعدهم كم دليتهم أبغرهم مسينا مالنا كبرس ده ما فكيرهم قال جيرهم ناتهم تشويسي أب أفريقيا كون كله مريك أنا هزب أفريقيا كون زلوا بحالي كون أنك تقبر زلك أمنا إيرتراويان تدليوم متراهم كو قبر وزلوزي بحيلي بمنقد محبرات ويكايا كم يونيسيف دو خم ناي كالي UNDP دو خم كالي كوين كاتيخا نخال رد على قنابلكا كمي غير كانت تجنزب تتقيمكا نتهزبي برين ووش غيركا أنصار منقستو أنصار بحلو أنصار كبرتاتو أنصار هيمانوتو كم زخيت تقبرو إزي دما نوبيح عمتات دسرحو لتاكتيكيو تقول لجنزب نردئت تبايلو زمتس نردئت كوين خمزي متس سلام تايدا أجندا خمزة لو هانتني لزيا بريزنت ساس بغير قليش واني ربكا لك زي خمسة لكمي سلامنتاي كساع كندي أقداسن حدا جنيان وعزو نسمع كم زلنا خنفلت علينا لذي وقعي تزرارينا لنا نتوم جنزب نهبام نحنا دما نزا أجندازي نتوم قولو نتوم منسيات كابوب كاب مجمريو كمهروا مالهم كلما مدوا مالهم شعور نساتهم كمخقبرو أما ودا تخدان تاي على مونتيلكا of course دبر سودم تعرفينكا أي تولدني خا ود مسودي أي ولدني وقال مسقالكو أي ولدني أب أفريقيا دمان تايم زدليو حزب قدل سلامتاي أفريقيا تسقطات على واسوم زدليو حزب جني بزح له سلازي نست حزب انتحر بزحو تسقطاتنا أفريقيا خط قمولي كلنيم حزب أفريقيا خمسة اليوم فلوت نديو نسرحتنيا نباريان ترايز اليوم برنخالا اليوم نيم تزل اليوم نيرو أفسدتنيا نزلوا كل جزء كنعكو هباي كولاي من برو نيرو حالا زر 4
እቲ ዝግበር ዘሎ እታ ብዓዶም ዘይሰርሓሎም ዘሎ ምንቁልቋል ናይ ህዝቢ ንጥልያ ናብ ሓደጋ ውዲቕዋ ኣሎ እዩ ዝበሃል ዘሎ ንኻልኦት ብዙሓት ሃገራት ኤውሮጳ ምንቁልቋል ናይ ህዝቢ ሓደ ዓብ ፀገም ኮይኑ ኣሎ ካብዚ ተማሂሮም ከም በዓል ኢሎን ማስክ ንኣብነት ህዝቢ ንኸይጎድል ክንጥንቀቕ ኣለና እቲ ዝዓበየ ፀገም ናይ ዓለምና ክላይሜት ቼንጅ ገለ እኳ እንተኾነ ካብኡ ንላዕሊ ምንቁልቋል ናይ ህዝቢ ይብሉ ኣለዉ ኣብ ኣፍሪቃ ግን እቲ ናይ ግብረ ሰዶም ድዩ ናይ ክታበት ድዩ ናይ ካልእ ከመይ ጌርካ ነቲ ህዝቢ ከም ዝጎድል ትገብሮ ከመይ ጌርካ በቲ መንገዲ ማሕበራት ትሰርሓሉ እናተባህሉ እዮም ኣብ ባይቶ ዝመያየጡ ዘለዉ እዚ ድማ እቲ ኣጀንዳ ክሳዕ ነዊሕ ዓመታት ተሰርሓሉ እዩ that's why መራሕቲ ናይ ኣፍሪቃ ዘለዋ ፀገም ካብ ዜሮ ዝመፀ ከም ዘይኮነ ክርዳእና ኣለዎ The other things that we are doing, and he's right that many faith-based organisations are key to this. One of the unfortunate drivers of this legislation has been promoted by an evangelical view of Christianity, and not one that many of us who would ascribe to Christian. ብሓፈሻ እንታይ ዝብል ዘሎ እዚ መስለኩም ከምዚ ቶም ክርስቲያን እዩ ንሱ ንባዕሉ ክርስቲያን ያኒ ኢቫንጀሊካሊ ዝብል ዘሎ ግብረ ሰዶም ናፍቀደ ከሎ ክርስቲያን ከም ዝኾነ ንሕና ግን ቶም ተፃወርቲ ናይ ኣምላኽ ቃል ንሕሉ ዘለና ኢና እሳቶም ግን ነታ ቅዱስ መፅሓፍ ከም ዘላታ ይትርጉምዋ ስለ ዘለዉ ነታ ኣምላኽ ዝበሎ ቃልሲ ከም ዘለዎ ይወስድዎ ስለ ዘለዉ እዚኦም ጠፊኦም ዘለዉ እዮም ንኸነጥሕኖም ከላ ግብረ ሰዶም ክምህሮም ኣለና እዚኣቶም እዮም ካቲ ቀደም ግብረ ሰዶም ሰይጣናዊ ምዃኑ ተሪር ስጉምቲ ዝወስዱ ዝነበሩ እዮም ሎሚ ኣይ ነቂሕና ተባሂሉ እዩ ንባዕሎም ዝተጠቀሙሉ ንዓታቶም ሕብረተሰቦም ከመይ ገይርዎ ኣሎ ንሪኢ ኣለና ሎሚ ድማ ናባና ንኽእትዎ ዝገብርዎ ዘለዎ ፃዕሪ ዘሕዝንን ዘሰክፍን እዩ ግን ኩሉ ሰብ ክነቅዓሉ ኣለዎ ሓንቲ ብዚኣ ቪድዮ ኣላ ብጣዕሚ ልብኻ ትትንክፈካ ምናልባት ብዙሕ ሰብ ዘየስተውዕለሉ ስምዕዋ እስከ Libya under Muammar al-Gaddafi tried. What did they do to him? They killed him. Burkina Faso under Thomas Isidore Sankara tried it. What did they do to him? They killed him. Ghana, under the Osagie for Kwame Nkrumah, tried it. What did they do to him? Removed him from power. Tanzania, under Mwalimu Julius Kambarage Nyerere, tried it. What did they do to him? They undermined his economy. Mozambique, under Samora Moises Machel, tried it. What did they do to him? They killed him. Wait, it doesn't end there. What about Ruben Umnyobe of Cameroon? Libya. እንታይ ዝብለና ዘሎ ኣንጻር ዞም ምዕራባውያን ዓለም ፖሊሲ ናትካ ሕጊ ናትካ ክትገብር ምፍታን ሎሚ ዝጀመረ ወይ ሓድሽ ነገር ከም ዘይኮነ እንታይ ዳ ካብ ቀደም ዝፍተን ዝነበረ እንትኾነ እንታይ ኮይኖም ቶም መራሕቲ ይብለና ኣሎ ንኣብነት ከም ኣብነት ዝጠቕሶ ዘሎ እሱ ገዳፊ እዚኦም ኩሎም ትሪእዎም ዘለኹም መራሕቲ ኣብ ግዜኦም ፈቲኖም እዮም ንሃገሮም ከመሓድሩ ንህዝቦም ክጠቕሙ ፅቡቕ ፖሊሲታት ክገብሩ ፈቲኖም እዮም ኩሎም እዚኣቶም ድማ ተቐቲሎም ይብለና ኣሎ ኣፍሪካ ከምዚ ዘላቶ ሎሚ ሕማቕ ሰብ ወይ ሕማቕ መራሕቲ ጥራይ ስለ ዘለዋ ኣይኮነን እንታይ ዳ ፅቡቕ ነገር ክገብሩ ንዘን ዝፈተኑ ንገሊኦም ካብ ስልጣኖም ከም ዝባረሩ ንብዙሓት ካብኣቶም ድማ ብሕማቕ ብዘይፍለጥ ብዝተፈላለየ መንገዲ ከም ዝቕንፀሉ ብምግባር ሕማቕ ዝገብሩ ጥራይ ወይ ድማ ንረብሓ ኣፍሪካ ዘይሰርሑ ፖለቲከኛታት ጥራይ ኣብቲ መንበር ኮፍ ከም ዝብሉን መጋበርያ ናይቶም ኮፍ ዘበልዎም ከም ዝኾኑ ብምግባር ነቶም መጋበርያ ናቶም ድማ 50 ዓመት ኣብ ስልጣን ኮፍ ተኢሎም ናይ ዲሞክራሲ ኣብነት ናበሉ እዮም ዘጣቅዕሎም ነቶም ፅቡቕ ንህዝቦም ክገብሩ ዝፈተኑ ግን በብሓደ እናቆንፀሉ እናቀተሉ ስለ ዘጥፍዎም እዮም ስለዚ ክንነቅሕ ክንክል ኣለና እዚ ኩሉ ሚድያ ዝዛረበና ብዛዕባ ኣፍሪካ ኩሉ ብሬን ዋሽ ክንገብረና ስለ ዝደሊ እዩ ንህዝቢ ኣፍሪካ ከንቅሕ ኢሉ ሓሲቡ ይፈልጥን እዩ ንረብሓ ናቱ ጥራይ ዝሰርሕ ስለዚ እዞም ኩሎም መራሕቲ ትሪእዎም ፀናኩም ብዙሓት ካልኦት ከማን ኣብ ዘይጥቀሱ ኣለዉ For independence and the independence era itself, dozens of African leaders have been assassinated by Western powers and colonialists. These leaders were targeted because they stood firm against ገዳፊ ንኣብነት ንውሰድ ገዳፊ ሓደ ካብቶም ንሃገሩ ኣብ ፅቡቕ ደረጃ ኣብፅሕዋ ዝነበረ እዩ ሎሚ ሊብያ ኣነት ኣብ ፅቡቕ ከላ ስለ ዝሓለፍኩ ሎሚ ብዛዕባ ሊብያ እንተንቢብካ ክንደይ ግብረ ሽበራ ክንደይ መጥቃዕቲ ክንደይ ሰመይቱ ጥራይካ ተንብብ ኣብቲ ሽዑ ግን እቲ ህዝቢ ኣብ ፅቡቕ ናብራ ይነብር ነይሩ እቲ ዝበለፀ ኳሊቲ ኦፍ ላይፍ ዝነበሮ ህዝቢ ነይሩ ኣነ ብኡ ስለ ዝሓለፍኩ መኻይን ዝዝውርዎ ፅርግያታት ናቶም ሱፐርማርኬታት ናቶም ብስቤዛ ዝመልአ ብሕርካብ ናቶም 20-30 ባኒ ትወስድ ስለዚ መናብሮ ፅቡቕ ነይሩ እዚ ሕማቕ እዩ ዲሞክራሲ ዘድልየኩም ኢሎም ነታ ዲሞክራሲ ይቦሞም ዲሞክራሲ ናይ ሊብያ ድማ ኩልና ንፈልጣ ኢና ኣብ ሱርያ ከምኡ ኣብ ኢራቅ ከምኡ ናይ ኢራቅ ነዳዲ ክሳብ ሎሚ ብዶላር ኣብ ኣሜሪካ እዩ ዝጅላሕ ዘሎ ኢሎሞ ገንዘብ ናይ ዶላር እቲ ነዳዲ ሸጠትሉ ድማ ኣብ ባንክታት ናይ ኣሜሪካ ኣብ ፌደራል ሪዘርቭ ናይ ኣሜሪካ እዩ ዘሎ ክሳብ ሕጂ ተስካኪዑ ናይ ቻይና ዲፕሎማት ለንቀነ ውፅእዎ ነይሩ ዘረባ እዚ እዚ ምናልባት ታሪክ ኣይትንገረና የጨንቐና ክትብሉ ትኽእሉ ኢኹም ሓቅኹም
زي زيجنق أيقونن أما ده حنسك حج خنتها لون تعلنا نشتي كنسمع دعيو أبزو بانا خملسينا. Listen to this one now. Terrorism thrives in ungoverned spaces, and what we typically do is to try to help countries develop. ካብታ ርስኸይ ወፃና ብዛዕባ እዚ ሲቪል ሶሳይቲ ክሳዕ ክንደይ ኣብ መንግስቲ ሽግር ከም ዝፈጥር እስከ ኣብ ኤርትራ ነቲ ሲቪል ሶሳይቲ ወይ ከዓ ናይ ኤንጂኦ ማሕበራት ክሰጉ ከሎ መንግስቲ ኤርትራ ስለምንታይ ሰጉይዎ እንታይ ስለዝፈልጥ ይስከስምዎ ሲቪል ሶሳይቲ ዝበሃል እንታይ እዩ ኣበይ ከባቢታት ሲቪል ሶሳይቲ ትሰርሕ ሲቪል ሶሳይቲ ንኣፍሪቃ ጥራይ ድዩ ዘድሊ ንሳልሲ ዓለም ጥራይ ድዩ ዘድሊ ወይ ውን ኣብቶም ንሳቶም ክጠዋዊዎም ዝደልዩ ሕብረተሰባት ሲቪል ሶሳይቲ እንታይ ትርጉሙ ዘይ መንግስታዊ ውድባት ኢና ክንዛረብ ንኽእል ሃገራውያን ማሕበራት ከም ሃማመተ ሃኮስኤ ካልኦት ተፈላለዩ ማሕበራት እውን ኢልና ክንዛረብ ንኽእል ሕብረተሰብሲ ንተፈላለዩ ንጥፈታት ብማሕበር ደረጃ ከካይዶም ክኽእልሲ ንቡር ፀበል ድዩ ንግደት ድዩ ተፈላለዩ ካልኦትኩ ማሕበራዊ ንጥፈታት እዮም ፀገም ከምዚኦም ዝኣመሰሉ ትርኢታት ናይ ሕብረተሰባት ኣብ መወዳእታ ናይ ስልያ ትካላት ሕማም ናታቶም እንታይ እዩ ንዝኾነ ከም ዝኣመሰለ ትርእዮ ከም ጉልባብ መሳርሒ ክትገብሮ ስለ ትኽእል ኣነ ንህለኹ ናይ ስልያ ሰብ እየ ክስሊ መፅእ ኣለኹ ኣነ ሸርሒ ተልእኮ ተዋሂብኒ ኣለኹ ሸሪሕሊ መፅእካ በዚ ሕጂ ንሪኦ ዘለና ኣብ ኣፍሪቃ ብፍላይ ናይተን መንግስታት መተካእታ ኢኻ ተምፅእ ወይ ማዕረ ማዕረተን መንግስታት መተካእታ ዝኾኑ ኣወዳድባታት ክህልወካ ኣለዎ ዝቐዲምና ንተቕሶ ዝነበርና ናይ ፅልዋ ከባቢታት ወይ ክልሊ ዝበሃል እንተ ደኣ መጋበርያ ዝኾኑ ስርዓታት መጋበርያ ዝኾኑ ስልጣናት ኣልዮም ኮይኖም ብጉሁድ ማለት እዩ ብታሕቲ ከዓ ትካላት ናይ መንግስቲ ናይ ስለያ ናይ ፀጥታ ናይ ፖሊስ ናይ ሓደ ዝበሃሉ ትካላት ንሳቶም መጋበርያ ኮኑ እዚኦም ጥራይ ስለ ዘይኣኽሉ ማዕረ ማዕሪኦም ብጉልባብ ሲቪል ሶሳይቲ ትርጉሙ ኸይሩ ማለት እዩ ናብታ ሃገር ዘሎ ማሕበራዊ ባህላዊ ቁጠባዊ ፀጥታዊ ኩነታት ክትዝውር ክትክእል ምእንቲ ኣብ ደሊኻ እዋን ተውልዖ ከም ተቃውሞ ኣብ ዘየድለካ ግዜ ተጥፍኦ ንንበይኑ ተልእኾታት እናሃብካ ተስርዖ ስለ ዝኸውን ሎሚ ሓደ ብሓደ ኣብ ዝኾነት ከባቢ ናይ ኣፍሪቃ ወላ ወፃ ካብ ኣፍሪቃ እውን እዚ ብሽም ሲቪል ሶሳይቲ ተባሂሉ ዝንቀሳቐስ ሓይልታት መን ምውሎ ኣብኡ ዝሰርሑ ሰራሕተኛታት ኣብያተ ፅሕፈት ከፊቶም መኻይን ሒዞም ኮምፒውተራት ገይሮም ካልእ ዝንቀሳቐሱ መን ይኸፍሎም ብስመን ይኽፈሎም ንመን እዩ ዝወሃብቲ ሓገዝ ንምንታይ ዕላማታት እዩ ዝኸይድ እንታይ ዓይነት ንዓብዮም ዝፈጥሩ ኣብ ውሽጢ ሕብረተሰብ ንሕልና ብናህና ምርጫ ዘይኮነስ ብምርጫ ናይቶም ነዞም ሲቪል ሶሳይቲ እናበሉ መጋበርያ ክኾንዎም ምእንቲ ኣብ ገለገሊ የስርብሎም ሰባት ወላ ጥዑይ ሲቪል ሶሳይቲ እናሃለዎም ከሎ ሓደ ኣጀንት ትብሎ ወይ ናታቶም ኣሴት ትብልዎም ይእትውሉ ኣብ መንጎ ኮይኑ ነቲ ንጥፈታት ዝከታተል ሓበሬታ ዘመሓላልፍ ብተፈላለየ መንገዲ ሕጂኻት ናይ ሓበሬታ መተሓላለፊ መንገዲ እዚ መራኸቢታት ቴክኖሎጂ ኣዝዩ ማዕቢሉ ስለ ዝኾነ ከምኡ ጌርካ ትር ኣብ ውሽጢ ዘን 20 ዓመታት ሓደ ብሓደ ነንበይኖም ተመክሮታት ተርኢናዮም እቲ ጉሩር ተበግሶ ቀደም ብሽም ሃይማኖታዊ ትካላት ንፅጉማት ከባቢታት ክሕግዙ ተፈላለየ ረድኤት ክገብሩ ዝብገሱ ነይሮም ብልቢ ንቕንዕና እዚአን ትካላት እዚኣተን ዓይነን ከውድቃሎም ካብ ዝጅምራ ግዜ ግን ብኸፊል ወይ ብምሉእ መጋበርያ ናታተን ተልእኾታት እናኾኑ እዮም መፅኦም ይኹን ከምኡ ኸ ፀገም የለን ንሕና ዘሰክፍ ነገር የለና ምክንያቱ እዛና ጥሕዩ ዓይነታትና እውን ፅቡቅ ይድርኢ ሳንቲም ሒዝካ መፅኻ ክትሰርሕ ደሊኻ ፅቡቅ ሳንቲም ሒዝካ ክትበኒ መፅኻ እዚ ሳንቲም ምንታይ መዓልታ ዋላ ቅርሺ ትኹን ከማን ኣነ ፀሒመ የብለይን ግን ብቅርሺ 2 ቅርሺ ሚልዮን 2 ሚልዮን መፅኻ ካልእ ስራሕ እንድሕር ክትሰርሕ ደሊኻ መንግስቲ ብኣካሉ ደው ኢሉ ከሎ ክንዲ ናይ መንግስቲ ዓቕምን ትካላዊ ኣሰራርሓ ናይ መንግስቲ እንድሕይል መተካእታ ንዕኡ ዝብሕጉግ ዓይነት ኣሰራርሓታት ትሰርሕ መንግስቲ ናቱ ስትራቴጂ ናቱ ውጥናት ናቱ ፕሮግራማት ናቱ ፕሮጀክታት እናሃለዎም ከሎ ንስኻ ብጎኒ መፂኻ ኣብዚኣ ክገልፀልኩም መንግስቲ እናሰርሖ ከሎ እቲ ኤንጂኦ ስለምንታይ ኣካል ይሰርሕ ብከመይ ከምኸውን ዝብል ሕቶ ክህልወኩም ይኽእል እዩ ኣብነት ክበኩም እየ ንኣብነት ሓደ ንፉዕ ሰብ እንታይ ክገብር ዝኽእል ኣብ ሓደ ሕብረተሰብ ንፉዕ ዩኒቨርሲቲ ድዩ ኮሌጅ ድዩ ገለ ምስ ወደ ናበይ ዝኸይድ ናብ ኮርፖሬሽንስ ወይ ከዓ ኣብ ናይ መንግስቲ ስራሕ እዩ ዝኸይድ ብካልእ ኣዘራርባ ልዑል ኣበርክቶ ክገብረሉ ኣብ ዝኽእል ጠበቃት ኮይኑ ኣብ ናይ ጠበቃ ትካላት ድዩ ኣብ ናይ መንግስቲ ኤጀንሲስ ድዩ ቤት ፍርዲ ድዩ ገለ ፅቡቅ ስራሕ ይሕዝ ሓኪምቲ ኮይኑ ኣብ ሕክምናታት ኣብ ፅቡቅ ቦታታት ነቲ ሕብረተሰብ ከገልግለሉ ዝኽእል ፅቡቅ ኣታዊ ክገብረሉ ዝኽእል ኤንጂኦታት ግን እንታይ እዮም ዝገብሩ ኣብ ቤት ፅሕፈት ኮፍ ኢሉ እቲ ሰብ ልዕሊ እቲ
أبزل على صفحنا منجسديو أبزل على صفحنا حكمنا كركب زخل جنزب 4 عصفناتو أب حدا إنجو كفيلو ورقاتنا فرمه ويكا إحنا نهبه شدش عصفناتو دموز وسد بدولارنا نخفل سلازبلو انتي مالتي زي اتبقوا حنقول زلو وسب أكندنا هجرو زجلجل أبزدمع بايتات سريعو نتقط أبا نتهزبن زجلجل أبزيد اللي بوتا كفيلو مع الجنزب سلازجد سو جنزبي وسد أبزيد اللي بوتا تدمع كم تزيد اللي عبر كتاي جبرنيو رديهم لهم إزاي أبي تريو أبي نجود سرتهم كبير ترى حتى مخطهم رديهاني نفع سب بريليانت سب أكندي أكيد داسس خلاتنا يتعدوا خينو فترة ونتجروا أبتكالات هديو إنوفيشن جيرنا تقول طبعا لا على زجبرو أبي نجوا خيدو أخلد نزعدلو ويكا I don't know ورقاتنا نزعدلو نعتاتهم يقصر يمزق جلمله بريليانت سبيزي سبزي أبتي نجوا أجن فتحدش نجرك فترة يكلنيو اتدوموز ناتهم جن بدولار سلزمت نتبلوس عين أغمنا يسد قليون سكولارشيب الكاتطفو نتسترف دما أبتعدي أبزد مع بوتات سريع نخي جبر من قصد عمك ندوم زي جبر كابهم سيخ جبر من قصد أفريقيا إذا أتهم تعنا تزلوهم نيرو تعنا زلوهم نتي حجر كحجوز تزمز تام جبرو نتجنزبهم حيزهم نابنت نحكمنا تكالات تقينهم تم إنجوز بهالزلو عبد حكمنا قيدهم نتهم أبلع على زلو نفعت حكايم صبغ دموس كم زرهبو صبغ سلت أنا معبول سلت أنا 5 رهبو كجبرو مخالو تايجن جبرو سوم نعتهم نحكمنا نجرهيبهم التي بلوت سب كابتي نحكمنا ولا كابتي دكتور كابتي حكمنا عبد سلطان ورتيو مزيوم إنجو 3 أسف دموز ركب تقينه وسبيو كقد فينا يجدنا بتكخيديو سلازي we need to understand that the game is out war نتعبرتسب نتمنجسي زجبر أنت جبره كم زي عواتهم زجبروه that's why نتي بلوز السبات أكن نتحجر نتعبر نتزبن نتعبرتسبن صغير سرعة زرعو عبتنا إنجو حشوياتهم جنزبهم يوزو صبغ ماكينة يزورو صبغ لايف ستايل نبرو conditions اللي أوفيس أنت قد شوية عبت سنة ويا كابكرن كيدو كابس مرة ويا I don't know ننعفادي ونعدو خلا خيدو أب قطرات كابز قلقل مغابو عد جنزب أبسخونه إنجو خينو ولا تقبل زي بلوس راح يكون هنقول سلزلو نتبوتات ترغيبو أبتبوتات صبغ دمسك تيخد سبد معكم إذا حسب إيرتراين حماقات ويكا أفريقيان حماقات سلزخوني يكون أنا بكل خميو سلازي أب معبول عالم زمان جو تايمز قبرو دم زي كفلونيم كعمس كلام كيد بتروح هات سرحوا أي ريد كروس نعرف كسرح وين كابزي كم تمهر ينفرس وين كاب سرقاتات نكيد كلنا وكو نعبا بجاهم جنزف فرو مع حجزنا بليل منو نام دم زي بلهم سباتيا أي مسكال أب أفريقيا بيرترا تخيد كاجن كابتي أب بيت فتنا يمكن سرح 3 دم زلوا سرحتني أو ترغبوا تمالتي زي أب أفريقيا هون كله زبالة الصبي قطرو ولا حد فلوس راح جنيه يسرحوني العلامة بتم بلوس أسبات بلوس أقل قلوت عبتزبن خي قبر توصم نتم قليل من ما سكولارشيب الكا نيوروبان أمريكا تبرم برين درين مالتيو تزبي نزل الحبرة تصبو نخيا معبل زقبري سازي إرترا غدي ما يفلت توزي and this is really nice نعوخ تزرب بين أي ربحان من تعلامات من قصة نزبو خمزي حلي أمسيلكا نسخة حلاينا مهزبي مسيلكا غتبل مبزحتن كان يفقد تكالاتهم كنا لو مجنزب كوفيلهم نا تاتهم نا ريتايرمنت بنفيتس كونس بزين تكالات يعتن وحسنت ناي ملعلهم دقبرون ما عليه يبلون بدمر أب سيفل سوسايتي دنطفو دلو أب أفريقيا قطرهم كنديو ماني زمو لهم كندي أكل مولا يزو هابهم دول الكا أنا بتزرزر كأنتو عيدلين حد قاتينو عرقت زقونو حماما بازحو فوس زعقنو نقيلان دقيفو نقول عزقنو ادم يزفلطا قربت كي تخدنو نري مي نري مي ملعصيب عندي غلو نري مي نري مي نري مي انتاينو نري مي نري مي نري مي انتاينو حمدي قالو حمدي قالو صنعي قالو زهزبي حمدي قالو صنعي قالو سكير قالو a haven of peace and democracy in an otherwise rather turbulent region. And the Somalilanders are very keen to be... أبزد ما نتاين لنا تمساسالي UK يزون أب سوماليلاند متتتاون خجبر زجبر زلو سعري نتوي نساتهم شارترنا يونايتد نيشنز ويكانا حبرة أفريقيا زبلوه حبرة أفريقيا يكون UN نزبلوت عيسهم من سوماليلاند وخينهم نتديل نا إثيوبيان ناي سوماليلاند نمتكبار
ብዙሕ ተበግሶታት ይወስዱ ከም ዘለውን ሶማሊላንድ ናይ ተስፋ ናይ ሰላምን ናይ ርግኣትን ናይ ፍትሕን ዲሞክራሲን እያ ኣብቲ ዞባቲ ስለዚ ምስ ሶማሊላንድ ክንከውን ኣለና ንጉዳይ ናይ ሶማልያ እቲ ቴሪቶሪያል ኢንተግሪቲ ሶቨሬኒቲ ቴሪቶሪያል ኢንተግሪቲ ገለገለ ዝበሃል እዚ ቻርተራት እዚ ንረብሓና ስለዚ የገልግል ክንጓሕፈይና ምስ ኢትዮጵያን ሶማሊላንድን ኮይኖም ክገብሩ እዮም ስለምንታይ ከም ዝብሉ ዘለዉ እዩ ኮይ ምስታ ኢማራት ኮይኖም ኣብቲ ወደብ ናይ በርበራ ኢንቨስትመንት ስለ ዘለዎም ንሽተይ ረብሓ ስለ ዘለዎም ነቲ ኢትዮጵያ ምስ ሶማሊላንድ ጌራቶ ዘላ ንምትግባር ዝግበር ዘሎ ካምፔይን እዩ እስከ ንሽተይ ንስማዓዮ ሽዑ ናብቲ recognized in the international community, and they have been taking many steps to try and encourage that, not least the recent government about giving them access. So እንታይና ንርኢ ዘለና ኣብዚ መንግስቲ ናይ ዩኬ ነቲ ጉዳይ ናይ ኢትዮጵያን ሶማሊላንድን ዝገበርዎ ሜሞራንዱም ኦፍ አንደርስታንዲንግ ኣብ ሓደ ነጥቢ ከምፅዎ ይደልዩ ከም ዘለዉ እዚ ማለት ድማ ትግባሪኡ ንክበፅሕ እዚ ኣባል ናይቲ ፓርላመንት እዩ ነቲ ኩነታት ርዩ ናብ ሶማሊላንድ እውን ከይዱ ነይሩ ናብቲ ባይቶ ከቕርቦ ከም ዝኾነን ብክልቲኡ ወገን ድማ ደገፍ ክረክብ ከም ዝኽእል እዩ ዝንገር ዘሎ እዚ ከምዚ ኢሉ እናሃለዎ ከሎ በተመሳሳሊ ብግምጣሉ ድማ ብወገን ኢትዮጵያን ሶማሊላንድን ካ ሓድሽ ሓበሬታ of Somaliland Ethiopia MOU has been completed, says Committee Chair Bashir Weil. So ተቀዳማይ ገጽ ትግባሬ ወይ ካ ፎርሙሌሽን ናይቲ ኣመንጎ ሶማሊላንድን ኢትዮጵያን ዝግበር ዘሎ ሜሞራንዱም ኦፍ አንደርስታንዲንግ ተወዲኡ ከም ዘሎ እዩ ዝንገር ዘሎ ስለዚ ብክልቲኡ ወገን መጀመርያ ኢትዮጵያ ሬኮግናይዝ ክትገብር ኣለዋ እቲ ስምምዕ እንታይ እዩ ኢትዮጵያ ኣብ ዝሓለፈውን ገሊፆም ነይሮም ነቲ ወደብ ክጥቀሙ ከም ዝኽእሉ እቲ ወደብ ድማ ዝለዓለ ብርክናቱ ሶማሊላንድ ዩኤኢ ክትከውን ከላ ገለ ክፋል ድማ ናይ ብሪጣንያ መንግስቲ ዩኬ እውን ኣለዎ ከምኡ ድማ ናይ ሶማሊላንድ ኢትዮጵያ 19% ኢሎም ነይሮም መጀመርያ ድሓር ግን ገንዘብ ስለ ዝሰኣኑ ገዲፎሞ ሕጂ ናብቲ ዲል ክትመልሱና ትኽእሉ ዲኹም ገለ ዝብል ዘረባ እውን ጀሚሮም ኣለዉ ብሓፈሻ እዚ ከምዚ ኢሉ እናሃለወ ዩኤኢ ኣብ መቃዲሾ ዝነበራ ወታደራዊ መደበር ናታ ጠቕሊላ ካብቲ ቦታ ወፅያ ናብቲ ፑንትላንድ ዝበሃል ከምኡውን ኣብ ሶማሊላንድ ካልእ እውን ኣብ ካልኦት ክልላት ወይ ድማ እተን ሪጅንስ ኣለዋ ናይ ሶማልያ ካብቲ መቃዲሾ ሰንትራል ጋቨርንመንት ዘለዎ ወፅያ ኣብ ካልእ ቦታ ኮፍ ኢላ ኣላ ስለዚ ሶማልያ ጉዳያ ኣዝዩ በዳሂን ከቢድን ክኸውን እዩ እቲ ሓደ ሶማሊላንድ ምናልባት በቲ ሕጂ ዝኸዶ ዘሎ many things can change ኣብ ዝሓለፈ ኩለን ሃገራት ነቲ ልኡላውነትን ሓድነትን ናይ ሶማልያ ከም ዝቕበሉን ኢትዮጵያ ትገብሮ ዘላ ዳግመ ግምት ክትገብራ ከም ዘለዋ ይንገር ነይሩ ምዚ ናይ ቀይሕ ባሕሪ ዝግበር ዘሎ ኩነታት ምስቲ ኣሜሪካ ኣብ ብዙሕ ቦታታት ትኸስሮ ዘላ ኩነታት ኣብ ግምት ብምእታው ድማ ኣይ ቲንክ ኣብዚ ሕጂ ንሪኦ ዘለና ኣብቲ ሶማሊላንድ ነዳዲ እውን ስለ ዘሎ ኣብቲ ቦታቲ ንዑ ከም ሃገር ተጠቂምካ ካምፓኒታት ናይ ኣሜሪካ ናይ ብሪጣንያን ድማ ኣብኡ ነቲ ነዳዲ ክሕዝዎ ስለ ዝደልያ ዘለዋ ምስቲ ናይ ጅቡቲ እውን ስቃት ስለ ዘለዎም ኣብ ሶማሊላንድ ቤዝ ክንክሕዝ ኣለና ካብ ሕጂ ብምባል ንኢትዮጵያ ከም ሃገር ሬኮግናይዝ ክገብራ መሽዑ ዩኬ ካልኦት ሃገራት ድማ ክሕወስኦ ይኽእላ ከምኡ ዓይነት ታክቲክ ኢና ንርኢ ዘለና ኣም ሪሊ ሶሪ ነቲ ናይ ሶማልያ ኩነታት ንሪኦ ዘለና ግን ኣነ ከም ኤርትራዊ እዚ ጉዳይ እዚ ኣንሕና ክንፀልዎ ንኽእል ኣይኮነን መንግስቲ ኤርትራ ዘድሊ ደጋፍ ገይሩላ እዩ ነቲ ሃገር በት ካብኡ ንላዕሊ ኣይ ቲንክ ኤርትራ ክትገብሮ ትኽእል የለን ጽቡቕ ነገር ንምንየሎም ካብ ሓሊፍካ ግን እቲ ኩነታት ጥራይ ሪፖርት ክገብር ዝኽእል The chairman of the technical committee for the task of the implementation of the MOU between Somaliland and Ethiopia, Bashir Awal Haji Omar, revealed the completion of the first phase of their task and said that their work is entering a second legal phase to treatise the pact. He said that they have so far collated the prerequisite body of information needed for the process of formulating a legal framework by collecting them as much as possible through numerous meetings while engaging So እቲ ቀዳማይ ክፋል ሓሊፎም ናብ ካልኣይ ክፋል ክሰግሩ ከም ዝኽእሉን ትሕጋውነትን ኣተገባብራ ናይቲ ኩነታትን ኣብ ምዝታይ ከም ዝርከቡ ዩኬ ድማ ነቲ መጀመርያ ዝኾነት ናይ ሃገር ኣፍሪካ ብፍላይ ኢትዮጵያ እንድሕሪ ንሶማሊላንድ ሬኮግናይዝ ጌራታ ከም ሃገር ተቐቢላታ ዩኬ እውን ክትገብሮ ከም ትኽእል ኣይ ቲንክ መረዳእታ ኣለኒ ዩኤኢ እውን ክትገብሮ ትኽእል ትኸውን ብሓፈሻ ምስቲ ዘሎ ኩነታት ጉዳይ ናይ ሶማልያ ኢትዮጵያ ኣፍ ደገ ባሕሪ ብሶማሊላንድ ክንረክብ ኢና ዝበሃል ዝነበረ ናብ ዝትግበረሉ ኩነታት ንርኢ ኣለና ግን ከምቲ ኣብ ክውንነት ዝተረኣየ ግን እቲ ወደብ ከም ኣብ ጅቡቲ ዘሎ ከፍ ኢሎም እዮም ክጥቀሙ ምናልባት ዋጋ ይጎድለሎም ይኸውን ንሱ ካልእ ኣርእስቲ እዩ እዚ ሓደ ነጥቢ ክኸውን ከሎ ኔክስት ዜና ናትና ድማ ንርአ Envoy Mike Hammer meets with Oromo opposition leaders, discusses political challenges. Mike Hammer, the U. So Mike Hammer ናብ ኢትዮጵያ ከይዱ ሕጂ ድማ ምስቶም ናይ ፖለቲካዊ ኢሊት ናይ ኦሮሞ ክራኸብ ጀሚሩ ኣሎ ስለዚ እቲ ናይ ትግራይ ቀዳምነት ዋላ እኳ እንተሎ ብተወሳኺ ኣብቲ ናይ ኦሮሞ
ምናልባት እቲ ሚድያናት ኣብዚ ሜይንስትሪም ሚድያ ጉዳይ ኦሮሞ ብዙሕ ኣይመፅእኒ ግን ኣብ ኦሮሞ ብዙሕ ፖለቲካዊ ዘይርቅኣት ከም ዘሎ እዩ ዝንገር ንዑ ንምርግጋዕ ድማ እዩ ዝግበር ዘሎ ዋላ እኳ እቲ ዝዓበየ ውግእ ኣብ ኣምሓራ እንተሎ ፎከስ ናቱ ድሕሪ ትግራይ ኦሮሞ ኮይኑ ኣሎ ምክንያቱ ኣብቲ ናይ ኦሮሞ ስለ ዘሎ ስለዚ ናይ ኣምሓራ ክሳብ ሕጂ ዝኾነ ዝተገበረ ከም ዘየለ ኢኻ ትርኢ እቲ ቅሉዕ ውግእ ግን ኣብ ኣምሓራ እዩ ዝግበር ዘሎ Special Envoy for the Horn of Africa, engaged in discussions with notable opposition party leaders regarding the present political circumstances in Ethiopia as a whole, with a specific emphasis on the Oromia region. Among the political figures who conversed with Hammer on Monday, 13 May 2024, were Merera Gudina, the chairperson of the Oromo Federalist Congress, OFC, and Daud Ibsa, the leader of the Oromo Liberation Front, OLF. In an interview with the Addis Standard, Merera highlighted that the conversation centered on fundamental political issues concerning Ethiopia as a whole, and Oromia specifically. The chairman indicated that he provided the envoy with an overview of the overall political landscape in the nation. According to Merera, the national dialogue process was a particular point of discussion. The chairman stated that he informed Hammer that the national dialogue is not going to get the country anywhere. ብሓፈሻ እቲ ፀገም ናይ ኢትዮጵያ ወላ እውን እቲ ናሽናል ዲያሎግ ብምባል ኣብይ ኣሕመድ ዘንቀዶ ሃገራዊ ዘተ ዝበሎ ወላ ሓንቲ ትርጉም ከም ዘይብሉ ምክንያቱ እቲ ፍልልያት ኣብ መንጎተን ሃገራ ኣብ መንጎት ህዝቢ ዘሎ ኣብ መንጎቶም ፖለቲካውያን ሓይልታት ዘሎ ብቐሊሉ ከምዚ ዲስካሽን ኣብ መጋባእያ ሓንሳብ ኣኪብካ ተዛሪብካ ክፍታሕ ዝኽእል ኣይኮነን ዓብይ ፍልልይ ዘሎ ፖለቲካዊ ኣካይዳ ስለ ዘሎ ፅሩይ ዝኾነ ፖለቲካዊ ኢንጌጅመንት ወይ ከዓ ፅምዶ ከም ዘድልዮን እንካን ሃባን ከምኡ ድማ እቲ መንግስቲ እውን ሕድገታት ገይሩ እንተተገበረ ምክንያቱ ገለ ካብቶም ፖለቲካውያን ሓይልታት ሃገር ዝደልዮም ስለዚ ናቶም ሃገር ክህልዎም ዝደልዩ ምስቲ ፈደራላዊ መንግስቲ ዝግበር ፅምዶ ቀሊል ክኸውን ከም ዘይክእልን ከምዚ ኣሜሪካ ስሕት ኢላ መፅያ ትገብሮ ዘላ ኣገባባት ብከምኡ ክፍታሕ ዝኽእል ዘይኮነ ሰፊሕ ዝኾነ ዲስካሽንን ኔጎሲዬሽንን ተገይሩሉ ምናልባት መዕለብ ተረኸበ ምክንያቱ ከምዚ ንክኸውን ዝተኮስኮሰ ኣገባብ ስለ ዝኾነ እቲ ፈደራል ብብሄር ስለ ዝኾነ ነፍሲ ወከፍ ብሄር ድማ ነፍሱ ከም ሃገር ስለ ዝርያ ሶማል ከም ሶማል እዮም ዝርዩዋ ነፍሶም ዓፋር ከም ሃገር ዓፋር እዮም ዝርዩ ትግራይ ሃገር እያ ዝብል ዘረባ ኣብ ዝሓለፈ ክንደይ እዋን ዳርጋ ከም ደርፍታት ተሰምዐ እዩ ትግራይ ከም ሃገር ኣምሓራ ከምኡ እዮም ዝብሉ ዘለው ኦሮሞ ካብ ቀደም ኦሮሚያ ዝበሃል ሃገር ክህልዎ እዩ ዝደሊ እቲ ካልእ ክልላት ድማ ከምዚ ስለዚ ኣብ ከምዚ ዓይነት ዘሎ ሕብረተሰብ ኣምፂኻ ናሽናል ዲያሎግ ደገለልካ ከምዚ ምንክፍ ብዘመስል ብከምኡ ክፍታሕ ከም ዘይክእል ልዕሊ ኩሉ ድማ ኣብ ልዕሊ ኢሊት ፖለቲካ ናይ ኦሮሞ ዝግበር ዘሎ ቀንፀላን ማእሰርትን መዕለፊ ምዕረቢ ክግበረሉ ከም ዘለዎን ማይክ ሃመር ነጊሮሞ ስለዚ ማይክ ሃመር ነቲ ሃገራዊ ጉዳይ ክፈትሖ ዝኽእል ኣብይ ኣሕመድ ኣብ ዝሓለፈ ንሕና ፕሪቶሪያ ከይድና ሽግርና ንፈትሕና ኣብዚ ክንፈትሖ ንኽእል ኢና ዝብል ዘሎ ግን ኢንጀነራል እቲ ሽግር ክፍታሕ ዘይኮነስ ክትሓላለኽ እዩ ዝረአ ዘሎ ማይክ ሃመር ድማ ኣብ ተወርሒ ድዩ ኣብ ክንደይ ግዜ ኣብቲ ሃገር ይመፅእ ኣሎ ናብ ትግራይ እውን ክኸይድ ምዃኑ እዩ ዝንገር ስለዚ እቲ ኩነታት ኣብቲ ዞባ እውን ክዘውር ምዃኑን ሕብረት ኣፍሪቃ እውን ክረክብ ምዃኑን ኣሜሪካ ልዑል ፀቕጢ ይስማዓ ከም ዘሎ ምክንያቱ ካብ ብዙሓት ሃገራት ክትወፅእ ትግደድ ስለ ዘላ ነተን ዘለወአን ኢትዮጵያ ድማ ክትፈርሳ ስለ ትኽእል ትፈርሃላ ካብ መን ትፈርሃላ ሱዳን ኣብዚ ለንቀነ ዝወፅእ ዘሎ ሓድሽ ውግእ ተጀሚሩ ኣሎ ኣብቲ ጀኒን ዝበሃል ምዕራብ ዳርፎር ማለት እዩ እቲ ኩናት ድማ ክሳብ 9 ሚልዮን ህዝቢ ኣብ ሕማቕ ሓደጋ ወዲቑ ከም ዘሎ ብዛዕባ ሱዳን ግን ኣይዛረቡን እዮም ምክንያቱ ሱዳን ኦልሬዲ ፋሒላ እያ ስለ ዝበለት ካብ ኢትዮጵያ ፋሕኒ ከይትብል ባይ ዘ ወይ ሱዳን እቲ ዝኸፍአ ፖለቲካዊ ፀገም እዩ ዘለዎ ኣብዚ እዋን እዚ ኬዝ ናይ ሱዳን ዝበሃል ሰሚዕኩም ትፈልጡ ንሱዳናዊ ይቕበልዎም ዶ ኦፍኮርስ ዊ ዶንት ኖ ዳት ክቕበልዎም እውን ኣይኮኑን ብሕጂ ምክንያቱ ኣገይን ኤርትራ ካብ ካልኦት ሃገራት ኣብቲ ሱዳን ዘላቶ ደረጃ ይበፅሐትን ኤርትራ ፀገም ነይርዋ ሽግር ነይርዋ ክኸውን ክእል እቲ ፀገም ድማ መሰረቱ ፀገም ናትና ካብ እገዳ እዩ ዝብገስ እገዳን ውግእን እዩ ዝገይርዎ ውግእ ድሕሪኡ ድማ እገዳ እዩ ዝፈጠሮ እምበር ኤርትራ ብመሰረቱ ኣብ ከምኡ ደረጃ ዝወደቐት ኣይኮነትን እንተኾነ ኤርትራ ውሑድ ህዝቢ እዩ ህጊካ ነዚ ህዝቢ ከተጥፎ ትኽእል ኢኻ እዚአን ሃገራት ግን 30 ሚልዮን ህዝቢ ሱዳን ክኽእሎ ዝኽእል ሰብ የለን ብዘይ እሱ እውን ኤርትራውያን ከማና ሰልቸብና እናበሉ እዮም ይዛረቡ ዘለዉ ስለዚ ኣገይን ኣጀንዳ ናይ ምዕራብ ፅቡቅ ገይሩ ክርዳእና ክፈላሉ ከይተረዳእና ክንፈትሖ ይንኽእልና ንመለስ ሕጂ ግዜ ተረኺባ ክምለሳ እዚያ ኣብ ዞባና ዝግበር ዘሎ ኸድረ እስከ ናብ ኢትዮጵያ ንመለስ ሽዑ ናብቲ ናትና ፖለቲካ ክናቱ ኢና ጸለምትን ከባቢውን ዝርከቡ ወረርቲ ሓይልታት ኣምሓራ ንኩናት ይዳለዉ ከም ዘለዉ ምምሕዳር ከተማ ማይ ፀብሪ ገሊጹ ብመሰረት መግለፂ ግዜያዊ ምምሕዳር ትግራይ ተመዛበልቲ ወረዳ ጸለምትን ከባቢውን ናብ መረበቶም ዝምለስሉ ግዜ ሰለዳ 3 ሰሙናት ከም ዝተረፎ ይፍለጥ። አዲስ ዓለም ሓጎስ
ተመዛበልቲ ወረዳ ጸለምትን ከባቢኡን ኣብ መረበቶም ክምለሱ ብሃንቀውታ ብዝጽበይሉ ናብ ተዳለወሉን እዋን ወረዳን ከባቢኡን ዝርከቡ ወረርቲ ሓይልታት ኣመሓራ ድማ ንኩናት ስንቅን ዕጥቅን የዳልው ከም ዘለው ከንቲባ ከተማ ማይጸብሪ ኣይተ ተኽላይ ተኽለማርያም ሓቢሮም ተማዛዊሉ ዘሎ ማሕበረሰብና ይኾነ ውሽጢ ጸልዓ ዝነብር ህዝብና ሰላም ወሪዱ ሕብረተሰቡን ናብ ቦቱ ተመሊሱ ሰላማዊ ናብርኡ ክመርሕ መሬት ዘለዎ እውን ታ መሬቱ ክጥቀም ዓበይቲ ተስፋታት ዘለፍቲ ማሕበረሰብ እንተኾነ ግን ክሳብ ሕዚ ያው ካብቲ መግለፂ ዝወሃቦ ናብ ሓደ ሰሙን ከባቢታት በፂሕና ኣለና ዘሎ ምዕባለታት ለውጥ የለን ክሳብ ሕዚ እንዲያምን በኣንጻሩ ኣብ ማይጸብሪ ጸለምቲ ብድምር ኣብኡ ዘለው ናይ ትምክሕቲ ሓይልታት ዘለና ሓበሬታ ውዕሎ ንከታተሎ ዘለና ኣይን ቦታና ይንደቅቕን ክንዋጋዕ ኢና ሕብረተሰብ እናገደዱ ንዑ መፈጸሙ ዝኸውን بخاله زراربا انتهم زبلو زلو ابزحلفه فيديو مصيلكم نيره تي كونتات كندو زلنا كسا كندي complicated situation كم زلو ابتي اثيوبيا اتي مختل كلل تግራይ زلو زبلو يميل انتي زبل زلو ابزن ابنت احنا عدقهم فتحوا زبل اكالاي نبرنا ስለዚ እቶም ናትና ህዝቢ ናብቲ ቦቶም ክምለሱ ቆሎ እቶም ሰራዊት ናይ ትግራይ ዝነበሩ ምስ ዕድቆም እዮም ናብቲ ተመዛቢሎም ዝነበሩ ቦታ ክምለሱ በኻላ ዘራርባ ዕድቆም ሒዞም ታትዮም እቶም ኣምሓራ ድማ እውን ተለው ፋኖ ድማ ናይ በባዓዱ ኦርጋናይዝ ዝኾነ ሓይሊ እዩ ስለዚ ትፋኖ እውን ተሎ ውግእ ክጅምር ናይ ግድን እዩ ምክንያቱ እቶም ናይ ትግራይ ክምለሱ ቆሎ ምስ ዕድቆም ዝመፁ ኮይኖም ብውዕል ፕሪቶሪያ ድማ ዕድቆም ክፈትሑ ከም ዘለዎም ይዝንገር ነይሩ ስለዚ ዕድቆም ከይፈትሑ ዝመፅዎም ኮይኖም እቶም ድማ ብረት ኣለዎም ውግእ ክጅምር ከም ዝኽእልን ስለዚ እቲ ኩነታት በዚ ዝበሃል ዘሎ ክሳብ ወርሒ 6 መሬትኩም ክትወስዱ ይኹን ተባሂሉ ናይ ፌደራል ብልለው ዕድቅኹም ፍትሑ ድማ ይበለዎምን እቶም ፋኖ ድማ ዕድቅ ኣለዎም በኻላ ዘራርባ this is ከመይ ጌርካ ነቲ ሕብረተሰብ ኣብ ውግእ ትወስዶ እዩ ዝስማዓኒ ንዓይ ምክንያቱ ፋኖ ዝበሃል ዕጡቕ ይዋጋእ ከም ዘሎ ምስ ፌደራል ትፈልጥ ኣለኻ ብረት ሒዙ ኣሎ ነቲ ናይ ትግራይ ሓይሊ ድማ ንዓድኻ ተመለሲስካ ኢልካ ብረት ሒዝካ ተኣቱ ሒዙ ክኸይድ ድማ ይብለኩም ኣሎ እዚ ስለዚ ክልቲኦም ሓይልታት ምስ ተረኸቡ እንታይ ክኸውን ውግእ ክፍጠር ስለዚ ኦልሬዲ ንውግእ ይዳለው ኣለዉ ይብሉ ኣለዉ እቲያቶም ድማ ብረት ሒዞም ክመፁ እዮም እቲ ኩነታት ድማ ኣብ ዝሓለፈ ኣብ ኣላማጣ ብዘጋጠመ ግርጭት ክሳብ 50,000 ዝኾኑ ህዝቢ ንስደት ከም ዝተቃልዐ ዝንገር ተወለድቲ ኣምሓራ ከም ዝኾኑ ድማ እቶም ናይ ኣምሓራ ዝያዳ ይዛረብሉ ኣገይን ሕጂ ድማ እዚ ይመስል ኣሎ ናይ ካመር ጉዳይ ናይ ኦሮሞ ይዛረብ ኣሎ ኣብ መንጎ ኣምሓራን ኣብ መንጎ ትግራይን ከጋጥም ዝኽእል ፀገም ድማ ንሪኦ ኣለና ስለዚ እዚ ዓይነት ሃገር ከሎ ድማ ብዛዕባ ኤርትራ ዝዛረብዎ ዘሎ ካላርስቲ እዩ ሕጂ እዚ ኩነታት እዚ ምስ ኣምሓራ ኣብ ከምዚ ሓውን ሓሰርን ኣብ መንጎ ውሽጢ ትግራይ ኣብቶም ሕወሓት ዝበሃልን ግዝያዊ መንግስቲ ትግራይን ዝግበር ዘሎ ድማ ካልእ ቪድዮ ገይረ ነይረ ከይድኩም ራእይዎ ነዊሕ ድራማ እዩ ዘሎ ምስቲ ማእሰርቲ ናይቲ በዓል ሃብቲ ዝብልዎ ዳዊት ገብረ እግዚኣብሔር ሓዋ ነታ ፈትለ ወርቂ ትበሃል መንጆሪኖ ትፍለጥ ሓዋ ማለት እዩ ንሱ ተኣሲሩ ኣሎ ሕጂ ናብ ኢትዮጵያ ንኸይምለስ ድማ ብዙሕ ልመናን ካልእን ፔቲሽንን ይግበር ኣሎ እቲ ጉዳይ ግን ናበይ ገፁ ክኸይድ ከም ዝኽእል ከነስተውዕለሉ ብኩሉ መንገዲ ክንሪኦ ኢና እዚኣ ግን ጉዳይ ናይ ኢትዮጵያ እዩ ሪፖርት እየ ዝገብሮ ዘለኹ ንኤርትራ ግን ብኸመይ ይሕውስዋ ኣለዎ ገይን ኣብዚኣ ንመለስ ያው ዝውውር ሰባት ቀንዲ ስጋት ድሕነትን ጸጥታን ወረዳ ጭላ ኮይኑ ከም ዘሎ ቤት ጽሕፈት ጸጥታ ወረዳ ገሊጹ ኣብታ ወረዳ ሕጋዊ ብዝመስል መንገዲ ይፍጸሙ ዘለዉ ገበናት ጸሊም ዕዳጋ መጭወይቲ ዘይሕጋዊ ዝውውርን መሸጣን ሰባት መንግስቲ ትኹረት ገይሩ ክፈትሖም ጻውዒት ኣቕሪቦም መሃር ሰለሞን ጭላ ካብተን ምስ ኤርትራ ዝዳብዋ ወረዳታት ትግራይ ሓንቲ እያ ነበርቲ ወረዳ ጭላ ዘይከም ቀደም ምስቲ መላምን ተሓዊ ዝኾነ ጎረቤቶም ተፈላለዮም ካብ ስግር መረብ ብመገልገልቲ ስርዓት ግደፍ ዝኾኑ ዕጡቓት ብዘብፅሕሎም መዓልታዊ መጥቃዕትን ጮያን ለዋም ድቃስ ካብ ዝሓርሞም እንሆ ዕድመ ጎበዝ ሓሊፎም ሰራዊት ኤርትራ መረብ እናሰግረም ካብቲ ሓረስታ ይዘርፍ ሰባት ካብ ዕዳጋ ይጨውን ይቀትልን ይብል ሓላፊ ጸጥታ ወረዳ ተገዳላይ ስዩም እስካዕ ሕዚ ያው ሽዱሽተ ወርሒ እንተ ሰባት ቀቲልና እዩ ሸውዓተ እውን ጨው ኢልና እዩ ኣብዚኦም 4 ተመለሱን ሰለስተ ተመሊሶም እዮም ስለዚ ያው ተናሰ ሰለስተ መዓልቲ ያው ኩሉ ሻዕ ተኽሰ ይፍርዋ ናይ እንስሳ ምስራዓ ተለ እዩ ተወሳኺ እውን ናብ ጣብያ ዓዲ ሽንጉርህ ወሸት ዓዲ ቆላሰ ዝበሃል ሰብ ጨውዩ ያው ስለዚ ጠቕላላቲ ናይ ህዝቢ ያው ውዕስ ኣይኮነ ካልእ ዓይኑ ዘፍጠጠ ፀገመ ጸጥታ ወረዳ ይብል ተገዳላይ ስዩም ማሕበሩ ጸጥታ ኢና ብዝብሉ ናይ ባዕልና ወግናት ዝፍጸም ዕሉል መሸጣ ሰባት ይብል ሎሚ ውንዶ ሰብ ይሽወጥ እዩ ደይልኩም እወ ይብል ሓላፊ ጸጥታ ወረዳም ተገዳላይ ስዩም ስግረዶብ ካብ ኤርትራ ናብ መሬት ትግራይ ዝኣተዉ ኤርትራውያን ብሕጊ መሰረት ኣብ ቁፅፅር እንትነውዕሎም ተዋሒሶም መፍትሖም ንደለልቲ ዝሸጡ ነጋዶ ከም ዘለው ይዛረብ እቲ ወረዳ ዘይሕጋዊ ናይ ሰብ ዝውውር ቅድሚ ሕዚ ብዙሕ እዩ ነይሩ ዋላ ይቐንስ ሕዚ እውን
ተሪእታት ኣሎ እዩ እዚ ግን ሕዚ ያው ሕጋዊ መስል ኣካይዳ ዘለዎ እዩ እዚ ፀጊሙና ዘሎ ያው ኤርትራውያን ኣምፅኦም ናብ ፖሊስ ነትዎም ኣብ ፖሊስ ዝኾነ ሰብ ቤተሰብ ተዋሓሽ ወሲዱ ብውሓት ወሲዱ ያው መሸጣ ኣሎ ካዓይ ፀገም እኒአ ሕዚ ማለት እዩ ስለዚ ናይ ፀጥታ ፀገም ፈጥረና ዘሎ ክልተ ግዜ ሰለስተ ግዜ ተኣስሮም ተምፅኦም ፖሊስ ያቱ ብውሓት ዝኾነ ሰብ ተዋሓሽ ይወስዶም ተመሊሱ ክሸጦም ኢኻ ትረኽቦም ማለት እዩ መን ይሽወጡ ማለት እዩ ነቶም ኮለልቲ ዝበሃሉ ሰባት ኣለው ኣብ ቁፅጥር ኮይኖም ካብዚ ዓዲ ኣባሪርናዮም ገሊኦም ሽረ ዝነብሩ ገሊኦም መቐለ ዝነብሩ ግን ብስልኪ ንዓቶም ብመኪና ብሞተር ይረኻኽብዎም ማለት እቶም ኣብኡ ዘለዉ ፈሪሙ ዝወሰደ ሰብ ንሖም ይረክቦም ጉዳይ ስግረዶብ ወሳኒ መፍትሒ ዘድልዮ ዛዕባ እዩ ዝብል እንታይ እዩ ትሰምዑ ኣለኹም እቶም እታ መጀመርያ ዝገበርዋ ሰራዊት ናይ ኤርትራ ዕጡቃት ምልሻ ምስ ኤርትራ ዘለዉ መፂኦም ካብቲ ዓዲ ጨውዮም ይገብሩ ዝብልዎ ኩሉ ግዜ ነቲ ብድሕሪት ትመፅእ ሽፋን ናትዩ እቶም ዝሰርቁ ዘለዉ ንሰባት ዝዘዋውሩ ዘለዉ ተሓወኻ ህዝቢ እዩ ክልተ ሓዋት ህዝቢ እዚ ፍቅሪ ዘለዎ እዩ ሓደ ዕጩ ዝበሃል ዝነበረ እዩ ኣይሶምን ኣይሳለስቲ ተሸጊሩ ምናልባት ንዝመፀካ ሰብ ወሲድካ ካብ ንብረት ትሸጦ ሱዳናውያን ይሸጡኻ ኣብ ሱዳን ኣይሸጡኹም እንዲኦም ነይሮም ኣብ ኢትዮጵያ ግን ፍቅሪ ዘሎ ትግራይ ፅቡቅ የሩ ዝከላኸለኩም ነይሩ ባዕሎም ቶም ከምኡ ዝብሉ ዝነበሩ ኣብ ኣሕዋቶም ምስ መፀ ክዛረቡ እኮ ሰሚዕና ኢና ቅድሚ ሕጂ ስለዚ ኣገይን ኩሉ ግዜ እቲ ባዕሎም ዝገብርዎ ነገራት ናብ ኤርትራውያን ንምፅጋዕ ዝግበር ዘሎ እዩ እቲ ስርቂ ብዙሕ ግዜ ሰሚዕና ኢና ስርቂ እቲ ምቅትታል እቲ ዓመፅ እቲ ካልእ ኣብ ትግራይ ብዙሕ ግዜ ይቅፅል እዩ ዘሎ ኤርትራ ቀይራቶ እዚ ኩሉ ገይሮም ክብሉ ፀኒሖም ኣብቲ ዓዶም ግን ብዝለዓለ ናህሪ ክቅፅል ኢና ንሪኦ ዘለና ኣብ ኸይድና ይኮና ንሪኦ ዘለና ኣብ ትግራይ ዘለዉ ሰባት ሓደ ደይኮነ ብዙሓት ሰባት ብኣፎም ክሰምዑ ንሰምዕ ኣለና ስለዚ እታ ዝብልዋ ዘረባ ኩሉ ግዜ ንኤርትራ ከተፀልም ስለ ዘለካ ኣብቲ ጉዳይ ናትካ ኣብቲ ናትካ ሓሸውየ ፀገምካ ኤርትራ ከም ዘላቶ ክትገብር ስለ ዘለካ ኤርትራውያን ከተበላሹ ስለ ዘለካ ዳንበር እቲ ፀገምቲ ኣብኣቶም ዘሎ እዩ ባዕሎም ዝገብርዎ ዘለዎ እዩ ንህዝቦም ብዙሕ ግዜ ድማ ባዕሎም እናገበርዎ ከሎ ኣብ መወዳእታ ናባና ከስግርዎ ናብቲ ህዝቢ ኤርትራ ከስግርዎ ንህዝቢ ኤርትራ ክልክምዎ ነቲ ሃገር ክልክምዋ ስለ ዘልዩ ጥራይ ካልእ መረዳእታ ክበፅሕ ኣይከኣልኩና ካብዚያ ወፃኢ ተጋዳላይ ስዩም እቶም በስርዓት ተማሪሮም ዓዶም ገዲፎም ዝመፁ ኤርትራውያን ከም ዘለዉ ኮይኖም ብስም ስግረዶው በሸልኾም ዝኣትዉ ልኡኻት እቲ ስርዓት ጉዳይ ፀጥታ ወረዳም ናብ ሕቶ የእትውዎ ኣለዉ ይብል ካብዚ ብተወሳኺ ድማ ዕዳጋታት ትግራይ ብወሰኺ ዋጋን ሕፅረት ሸቐጣትን መምላእ እናዕበያ ህዝቢ ትግራይ በታ ዝርከቡ ዕዳጋ ወፅዩ ዝኻልወ ከይሽምት ጠለባቱ ዋግኦም ሰማይ እናሰቐለን ናብሩ ከብዶን እተን ብክንዳይ ፈተና ካብ ማእኸል ዓዲ ዝኣተዋ መሰረታዊ ሸቐጣት ካብ ኣፉ ተቐቢሎም ዝግር መረብ በፀሊም ዕዳጋ ዝነግዱ ዘይሕጋውያን ነጋዱ ድማ ካልእ ፈተና ኮይኖምና ኣለዉ ይብል ኮንትርባንድ መጀመሪያ ያው ትክት ዘለ ከድነር እዩ በርበረ ከድነሩ ዘይቲ ከዲዩ ቡና ከዲዩ ሲሚንቶ ከዲዩ ዓራት ከዲዩ ጀረካን ለቁስ ይኮን ነገር የለን ክልካ ኸለ እዚ ቅድም ኢሉ ያው ዝገበርናዮ ናይ ተመለስትን ናይ ወረዳ ፀጥታን ያው ተቀናጅና ያው ሓደ ግዜ ብሓደ ቀዳም መዓልቲ ኤኒዌይ ሰሚዕኩም ኣለኹም እቲ ኩነታት ናብ ኤርትራ ንምፅግጋዕ ኩሉ ግዜ ኣብቲ ዶባት ሓሸውየ ንምግባር ክራይሲስ ምፍጣር ተደጋጋሚ ኣብዚ ኩነታት እዚ ኤርትራ ዝኾነ ይኹን ብዛዕባ እዚ ጉዳይ እዚ ኣይተዛረብና ኣላ ግን ኩሉ ግዜ ድማ ንዖም ይክሉ ዝገብር ኣብዚ ካ ስምዑ ሕጂ ብዛዕባ እስራኤል ከይትፅሕፍ እስራኤል ኣይከውኒ በቃ ይግበሩ ግደፎም እንታይ ማለት እዩ እንታይ ማለት እዩ ተቃላሳይ ኮን ተኽእል ይጎይ እንተዘይክእል እዚ ቅድሚ እቲ ምፍጋእን ምትህርራምን ናይ ኤርትራውያን ከይተጀመረ ከሎ ነቶም ኣብ እስራኤል ንዝቕመጡ ሰባት ኣራሲኑ ነዚ ኩነታት ሎሚ ተበፂሑ ዘሎ ከበግስ ከሎ ዝበለይ ሎሚ ተገምጢሩ ከም ፃድቕ ኮይኑ ዝዛረብ ዘሎ እዚኣ ከም ዶኩመንት ሓዝዋ ነዚኣ ተሰደድኩም ደይ ድማ ካብ ልቢ ዘመስግን ምክንያቱ ዶኩመንት ትከውን ኣሎ እዚ ቪድዮ ዘይሓስኮ ነይራ ዘብዘብ ይብል ዘብዘብ ምባል ተዘይክኢሉ ሰለይል ይኸይድ ሰለይል እንተዘይክኢሉ ፍሑኽ ይብል ፍሑኽ እንተዘይሉ በጠበጥ ይኸይድ ደው ዝበሃል ናይ ተቃላሳይ ባህሪ ኣይኮነን بخالة زراربا تفحوق دقلو زبلو نخالي موتيفيشن لو تنخاتمس استباحلة تقصيو ناتو زراربا خي مسلكم كابكالي قد يوسير وادلو أبزي بوتا عدم ما يتكاملالو قال سي انتايو تعلامانات كاب كوي تنصور تايو تعلامانات أبيرترا كاب أفو رجيم تشينج زبل أبيرترا رجيم تشينج دليخا من قسنا إيرترا أبيرترا يزلو أبزي دقزلو حزبي يدقف أي دقف مسؤوليو بحيلي كتغيرو أي تغيرنيخا انت دليخا أمنو بوليتيكا كومي زبل بحيل اللي تدلل لها أمها من قصة كير تدلل لها أبوتو خير تغيره أبدأ جزء له مسكين حزبي أب عمد حنتك زي معلتنا سنت حنت معلت سماتات سلستا أكبه نعوس لزفاقعك أبي يرترز له من قصة غيره يكلني أيقونا نزلنا أبزن نسخات كبر زل لها أيقونا أمريكا بعلا بخل عينة الجرات جرات تأخذ عليك على تنت من قصة
ስለዚ ንስኻ ኣብዚ ዘሎ ህዝቢ ንክፋጋዕ ወስጉስካ ኣራሲንካ ከምዚ ናይ ሞቲቬሽን ቃላት ተጠቂምካ at the end of the day እዚኣ ማስ ሕተት ኣለኸውን እዛ ጉዳይ ኣብ እስራኤል ተቐቲሉ ዘሎ ሰብ ቀዳማይ ክሕተተሉ ዝግባእ እዝን ትካላይ ብፃዩ ንዑ 10 ግዜ ኢንተርቪው እናገበረ ዝዛረብዎ ዝነበሩ 4-5 ሰባት ንሳቶም እዮም ቀንዲ ተሓተቲ ክኾኑ ዝኽእሉ ምክንያቱ ኣብ ንሓደ ሰብ ክርቢትን ላምባን ኣምፂኻ ነዛ ገዛ ቃፀላ ተልካዮ ነቲ ገዛ ዘቃፀለ ጥራይ ኣይኮንካን ንሱ ተሓታቲ እንድዩ ሕጊ እኳ መብዛሕትኡ ግዜ ነቲ ዘቃፀለ እንድዩ ትወስድ መን ያበጊስዎ ንዝብል ግን ኢንቨስቲጌት ክግበር ክኽእል ኣለዎ ምክንያቱ እቲ ጠንቂ ካበይ ዝብገስ ዘሎ እዚኦም ሰባት እዚኣቶም እንተዘይራስንዎም እዚ ሰብ እዚ ምናልባት ኖ ኣይትበኣሱ ቃልስና ፍትሓዊ እዩ ብሓሳብ ኢና ክንእምኖም ዘለና እንተዝብል ነይሩ ኣይትኸውን እያ ኪዱ ጥራይ ኣይትኸውን እያ ትብል ዘላ ኬትኩም ተባግኡ እዩ ዝብሎም ዘሎ ብዙሓት ሰባት ድማ ሕጂ ክዛረብ ከሎ ስምዑ ዝበሃል ነገር የለን ኣይከውኒ ዝበሃል ነገር የለን ሕጂ እዚ መሰንጀር እዚ መሊኡ ስኻ ከተሓታት ናይ ዞም መንእሰያት ንስኻ ክንዲ ንዓይ ደግፍኩም ኣይትኸውንን እያ ትብሉ ክትከውን እያ ግደፋ ብእስራኤል ገሊኦም ራብዓይ ገልገል ተቐይሮም ክነግረካ ይኽእል ልዕሊ 8-9 ሰብ ታግ ዝገበሩን ኣሎ ይቕረ ተሓቲትካ ውፃእያ ነታይ ትኸውን እያ ትብል ዝብሉ ፀላእ እኳ ደይበለኒ ከምኡ ተቃለስቲ ኣብ ጎኑ ዝቃለሱ ዝነበሩ እዮም ግደፍ ደም ክፋሰሱ እዮም ዞም ሰባት እዚኣቶም ብፍላይ ነቲ ጉዳይ ናይ እስራኤል ትፈልጡ ግደፍ ትጋገል ለኻ እዚኣ ምትፍናን ንክተርፍ ግደፍ እንታይ ትኸውን እያ ካብ ዶክተር ደብረፅዮን ናይ ትግራይ ወሲድዋ ባይ ዘ ወይ ኣብቲ ግዜ ቅድሚ ውግእ ስለምንታይ ንውግእ ትዳለው ኣለኹም ምስ በሎ እቲ ፕሬዚደንት ኢሳያስ ኣይትኸውን ኢልዎ ክንዋጋ ኢና ኢልዎ ኣብ 3 ዓመት ድማ ተማሪኾም ጉዳዮም ርኢና ኣለና ካብኣ ቀዲሕዋ እዩ ናይ ሓደ ዝተሰዓራ ሓይሊ ድምፂ ወሲዱ እዩ ኣይትኸውን እያ ዝብል ዘሎ ኣይትኸውን እያ ድማ እቶም ሰባት ከይዶም ነቶም ፌስቲቫል ክገብሩ መዓልቲ ናፅነት ከኽብሩ ዝዳለዉ ዝነበሩ ከይዶም ንኻርምዎም እዩ ዝግበር ነይሩ ስለዚ ግደፍ ኢሎም ክንደይ ሰባት ለሚኖም ምክንያቱ ኣብ ጥቃጥቃ ዝነብሩ ብሓደ ዝነብሩ ህዝቢ እዮም እቲ ባእሲ ኣብቲ ባእሲ መዓልቲ ጥራይ ክውዳእ ኣይኮነን ናብ ካልእ ደም ክኸይዱ ኢሎም እዮም ነጊሮሞ እዚ ሰብ እዚ ግን ነቲ ኩሉ ምክሪ ናይ ልባማት ጥሒሱ ኪዱ ግበርዎ ኢልዎም እቲ ዘጋጠመ እዞም ኩሎም ሰባት ኣብ ዝርዩ ዘለዉ ብሰንኪ እዚ ኩነታት እዚ ዝተጎድኡን ሕማቅ ሓደጋ ዝወረዶምን እዮም ኣብ ምንታይ ተልካ ድማ ዘይ ሓላፍነታውያን ሰባት ዘይኮኑ ኣብ ገዝኡ ምስ ደቁን ሰበይቱን ኮፍ ኢሉ እምኒ ክድርቢ ወይ እውን ቅድሚት ወፅዩ ዓመፅ ክገብር ኣይረኣናዮን ባፊ ይዛረብ ኣሎ ግን ኣብታ ትግበረላ ቦታ ከይድዩ ኣይረኣናዮን ኣብ ሆላንድ ክንደይ ግዜ ተገይሩ ኣሎ እንደዝግበር ነይሩ እስር ቤት ማእተውዎ ነይሮም ማለት ዝተርፈሉ ምክንያት ኣይምነበረን ስለዚ ንሱ ይዛረብ ካብ ዩቱብ ገንዘብ የቱ ጅቡ ይመልእ ካልኦት ድማ ምስ ኮይኖም ጅቦም ይመልኡ ኣት ኤንድ ኦፍ ደ ደይ እቲ መንእሰይ ድማ ኣብ ከመይ ተበፂሑ ኣሎ ስለዚ እቲ መንእሰይ ክነቅሕ ክኽእል ኣሎ መጀመርያ ግን ልዕሊ ኩሉ ድማ እዚኦም ሰባት እዚኣቶም ስለምንታይ ከምኡ ይገብሩ ኣለዉ 4 ዓመት ገይሩ ኣሎ ዝባስ ወይ 3 ዓመት ንሱ ግን ክሳብ ሕጂ ኣይተቐየረን መሊሱ ከማ እናጣዕመ ይኸይድ ኣሎ ቢካዝ ሂዝ ወርኪንግ ንሱ ይሰርዕ እዩ ዘሎ ኣብ ሚድያ ስለ ዘለኹ ስራሕ እዩ ሚድያ ሰርዕ እዩ ዘሎ እሱ ኣጀንዳ መዓልታዊ ከምዚ ኢሉ ንፅል እናጎስጎሰ ሰርዕ እዩ ዘሎ ካልእ ሰብ ግን ሂወቱ ይበላሽ ኣሎ ይመውት ኣሎ ክንደይ ቆልዑ ይዘኽትም ኣለዉ ኣብ ምንታይ እዚ ኣይደልን እዩ ፖለቲካ እንድሕር ኮይኑ ኣብ ዓዲ ሰላም ኢኻ ዘለካ ኣብ ሰላማዊ መንገዲ ክትቃለስ ኣለካ ዝሕዝን ኩነታት ኢና ንርኢ ዘለና ካብኡ ዘይሓይሽ ካብ ዘሎ ካልእ ክንሪኦ ኣብ ሓደ ኣፊቱ ብዙሕ ነገር እናተሰማዕካ ክትቃለስ ምክንያቱ ኩሉ ሰባት ኣብ ከንፍር ዝግብኦ ኣብዚ ልዕሊ 2 ሚልዮን ህዝቢ ኤርትራ ኣብ ስደት ነብር ኣሎ ሕጂ እዚኣ ኣነ ብጣዕሚ እያ ትገርመኒ 2 ሚልዮን ኢሉ 2 ሚልዮን ህዝቢ ኤርትራ ኣብ ስደት ነብር ኣሎ እዩ ንሓንቲ 1 ሚልዮን ፈረቓ ካብ ኣሜሪካ ወፃኢ እዩ እምበር 500,000 ኤርትራውያን ግን ኣብ ኣሜሪካ ኣለዉ ንበሎ ካብዞም 500,000 ሲ እንታይ ኮይኖም እዮም ምሳኻ ተው ሓደ 50,000 ምሳኻ ኮይኖም ዘይቃለሱ ተኾይኖም ዘይደግፉካ ምክንያቱ ምሳኻ ክቃለሱ ይኩኑ እዮም ምሳኻ ሸያጣ ዓዲኻ ህዝቢ ኤርትራ እኮ ብድሙ ዝመሰልካ ሰብ እኮ ይቐስካ ህዝቢ ኤርትራ ከም ድሙ ብጥሜት ክመውት ኣለዎ ጥሜት ምስ ሞተ ኣንፃር መንግስቱ ክቃለስ እዩ ዝበልካ ሰብ ኢኻ ያ ምስናትና የል ምክታ የለን ትክክለኛ ዘረባ ይድምልሰሉ ዘሎ ካብ ዝኩሉ 2 ሚልዮን ዝበልካዮ ሰብ ክስዕበካ እንተ ዘይክኢሉ ፅሉል ምዃንካ እዮም ዝነግሩካ ዘለዉ ዝሰዓብ ዕላማ ስለ ዘይብልካዮም ዘይስዕቡካ ዘለዉ ሪኣክሽን ናይ ሰብ እቲ ግብረ መልሲ ዝበካ ዘሎ ስዊት ፊድባክ እዩ ዝብሎ ዘሎ ናትና እዩ ኣብዚ ላቶ ሓንቲ ዝገደለት ኣነ ዘሕዘነትኒ ዓመት ተቃሊሱ 30 ዓመት ዝወሰደ 30 ዓመት ነፃነት ኤርትራ ንምምፃእ ተጋሩ ኣብ ክንደይ ዓመት ነፃነት ማንፅኦም 14 ዓመት ግን ተቃሊሶም ተጋሩ እዚ ኤርትራ 30 ዓመት ተቃሊሱ ኩሉ ግዜ ነቲ ቃልሲ ብኤርትራ ምስ ናይ ትግራይ እናወዳደረ እዩ ዝርዮ ወላ ሓንቲ ዘወዳድር ምክንያት ድማ የብሉ 70 ሚታዊት ሓደ ትግራዋይ ተጋዳላይ ዝነበረ ሽዑ
78 ሚታዊት ሰራዊት ናይ ደርጊ ኣብ ኤርትራ ነይሩ ኢሉ ምስ ህዝባዊ ግንባር ዝዋጋ ነይሩ ምስ ህወሓት ኣይኮነ ነይሩ ህወሓት ናይ ድፋዕ እዮም ኣፍሪሶም 16 ዓመት ገይሮም ክትብሎም ትኽእል ኢኻ እቲ ዝዓበየ ሓይሊ ናይቲ ደርጊ ግን ኣብ ኤርትራ ነይሩ እዚ ሰብ እዚ ሙሉእ ብሙሉእ ናብቲ ናይ ትግራይ ስነ ሓሳብ ዝኣተወ እዩ ስለዚ ብካልእ ዘረርባ ንረብሓ ናይ በዓል እዚኣቶም ኢሎም ዝግድኡ ሰባት ምህላው ናይ ብሓቂ ኢኻ ትሓስብ በዓል እዚኦም ጎስጒሶሞም ነዚኦም ስዒቦም ኣብ ሽግር ዝኣቱ ሰባት ምህላውን it's very sad but እቲ ሪያሊቲ ግን ንሱ እዩ ናይ መወዳእታ ብዙሕ ግዜ ኣብዚ ከጥፋ ይክልኒ ንግረ መንገደይ እታ ዘረባ ስለ ዝበለትኒ ሪያክት ክገብረላ ስለ ዝደለኹ ጥራዩ ሓንቲ ላብዚኣ ክንሪኣ ደልየ ዘለኹ እሳ ድማ ኣብዚ መንግስቲ ቻይና ምስ መንግስቲ ኤርትራ ዝገብሮ ዘሎ ናይ ብሓቂ ተስፋ ዝህብ እዩ ኤምባሲ ናይ ቻይና ኣምባሳደር ናይ ቻይና ብኤርትራ ምስ መሪስ ሓበሬታ ናይ ኤርትራ የማነ ገብረ መስቀል ተራኺቦም ከም ዝነበሩ ዝገልፅ ሓበሬታ ወፂ ነይሩ ምስ ቻይና ዝግበር ዝምድና ተስፋ ዝህብ እዩ ንዓይ ብፍላይ ሪላየብል ፓርትነር ንኤርትራ ንመፃኢ ቻይና እያ ክትከውን ትኽእል ብቁጠባ ብሽርክነት ብኩሉ ስለምንታይ ተመሳሳልነት ኣለዎን ልዕሊ ኩሉ ድማ ቻይና ኣብ ውሽጣዊ ጉዳይ ናይ ሃገራት ኢዳ ስለ ዘይትእቱ ስለዚ this is a noble cause ቻይና ድማ ኤምባሲ ናይ ቻይና ብፍላይ ኣብ ትዊተር ኣብ ኤክስ ፎሎ እንተትገብርዎ ብዙሕ ብዛዕባ ኤርትራ ኣብቲ ናይ ሂውማን ራይትስ ክግበር ከሎ ናይ ኤርትራ ተበግሶታት ዝንእድን ዘኽብርን ኤርትራ ፅቡቅ ተበግሶ ትገብር ከም ዘላ ካልኦት እውን ኣብዚ ሓካይም ድዮም ወላ ኪላታት ካብ ቻይና ዝመፁ እውን ኣብ ኤርትራ ከም ትሪእዎ ዘለኹም ካብ ሚኒስትሪ ጥዕና ናይ ኤርትራ መፅኦም ኪላታት ናይ ቻይና ኣብ ኤርትራ ሓገዝ ከም ዝገበሩ ኩሉ ግዜ ብሳይለንስ ብዙሕ ፅቡቅ ዝገብር ዘሎ ሕብረተሰብ እዩ ካብኡ ንላዕሊ ክግበርን ሽርክነት ናይ ዘን ክልተ ሃገራት ልዑል ዕምቋት ክህልዎ ካብ ቻይናውያን ብዙሕ ክንመሃሮ ንኽእል ኣሎ that's why ናይ ቻይና ዘምፃልኩም ኣለኹም that's the future መፃኢ ናይ ዓለምና ሱፐር ፓወር ቻይና ይክኸውን ብዛዕባ ቻይና መረዳእታ ክህልወና ክኽእል ኣሎ ናይ ቻይና ቁጠባ ምስ ቻይና ዘሎ ሽርክነት ድማ ልዑል ኣገዳስነት ኣለዎ ናይ ሆፕ ኣነ ብዚ ቻነል ናተይ ክገብሮ ዝኽእል ምስ ዝጥፍሽ ዘሎ ኢምፓየርስ ናይ ዩኬ ይኹን ናይ ኣሜሪካ ዘይኮነ ምስ ዝድንስእ ዘሎ ኢምፓየር ምሱ ናቱ መረዳእታ ክህልወና ኣሎ ነቲ ናይ ዝጥፍሽ ዘሎ ተሓሳስባ ድማ ካብ ርእስና እናኣለና ክንከይድ ኣለና ጠቕሊልና ንቻይና ምኻድ ኣየድልየናን እዩ ምክንያቱ ሃገርና ምኻድ እውን ስለ ዘለና ምስ ቻይና ንግዲ ምግባር ግን من ترسو نقدنا أي عالم كاب تشاينا خاطر مارزلك شركتنا ناي نقدي مش تشاينا يخبر زلو ناي تشاينا موديل ناي بيزنس مقتال دما وصيتاوي مغنياتو نسينا عالمنا دومينيز قبر زلو ايرترا دما ولا بنوس عمون تخوني مش تشاينا تقبر زلا زمدنا عبد كبر لنا اني دس يبلني مغنياتو مش تشاينا كم دما مسراشا لعلو كل دما مسقور بابتها مس سعودية ديو مس السودان ديو مس صوماليا ديو مس جبت ديو مس جبت ديو مس إثيوبيا خاين بلوكا سلام زدلي يكون نبزوان زي حشوية مزدلي زلو مس كينيا ديو زجبر زلو تبغ صوتات نايت بنك سيرترا كبرك وهابي يجبا مغنياتو إزي نحن سكايات خيز اللغة ناب صباحنا ناب صبح فري كبات سلزغل سلزي صبح صراحة أن تي إيرترا تخط لزلا نحن دما بقدينا جامنا نقبر نتكون تادما كنردو كم زلنا يتنقر أي وتر ناتي أبزوان زي بزح حشوية له أبزلن كان دما بزح بدهوتات كمزيو هذا راهم نتأنكر انكغيلنا نخيد كالي موت كالي سقاي كالي مفقعتي كالي مترام كريد اللي يعني سمعونا يدلني لان كان يبزو خمسة أي كالكنا في إثيوبيا أب حدا مرعى كتهرار مرأي ومزوم عن إثيوبياوي أكتيفيست انسساتات إيرتراويان ببالغ اللي ساعتهم هيدا بحكي زعزناكا اتباسي يحزنك إثيوبياوي كميل أخطباجو خلاقن مالت مالي كندي مليونات نحت حدهم تقاتلوا مع محراك كندي سبز موزولا بروما نير تراويان كباجولو مورالو كايم زي بلونجن ستيل أمر عتا بايسكا كتتحرارم زوز أصيل ناير تراونا زبالاشيو زبهرزي كوغد زلويو زي قد سابينا كفال اللغة الزباس الزبهر نعوز قوز زلو دما كنت انقغلوم يقبانا عبرة سبنا كهاسيو زليوم أنا يهوب هلو مارسي نخوم زحجز كون بليز لايك جبرو سبورت جبرو على تويتر ونفلو جبروني بس channel سبسكرايب دي جبركم جبرنا بالكو هلو مارس سبزخودي مزيال بواخ قد فكر نفلتو نتشاينا مجمر يا سمانياتات تشايناويا نفس الدد زنبرو اتهم عندما بقسنا عبيتا كم زخونو بخمين تحريركم مجمر يا نفس وقف تشايناوا نفس الدد كله جنزبو بعد جباب حيزو أبزي اللي كي حششة أكيبون ينفسخ قبر سلسلة أب سمانياتات تكون طبعا غير مجمرة كل جنزبا من تشاينا ينفسخ جرم لا ناي دقة حيلونا يدليها كالاي دما ناي بيزنس أمر سلز نبرو بيزنس سلز فلتوز نبرو أب عدهم كيدوم لومي تزبالت بيزنسات ناي تشايناويان يمزون ننوع الثالثة دما ننبسهم ندوق من كل جزء أبتمرتي أتوكيرهم سلز خدوز نبرو اتزادلك كابيروبايان أمريكاويان بقليلو أب حد الجزء تماهيرهم نيروبايان أمريكاويان كمرحوام جميرهم عنه
ካብ ኣቶም ተማሂርና ሕብረተሰብና ንኽንሃንጽ ክንብጋስ ኣለና እዚዩ ጭርሖ ይወትሩ ሃገር ወሃገር ኣምራዋን ሕዘን ዘይቂሮ ምትክል ይዛዕሉ ወላ ይፍሓሙ ዘሎን ዝነበረን ታሪኽ ዝዋሓት ይኹን ዝሕርኽርኽ ዘይሩ ዘይሩ መንነት መላዊ ትሕቶ ብዘይውልውል ልበይ ዘይስትምቶ ገደል ክትጋደሎ ስልዑ ምዃናብዩ ዘሎ ንዝብል ሕዚ ዝፈጠሮ እንታይ እሞሎ ዘይብሎ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብል ኣነ እየ ዝብል